ህይወትና ዝረኸብካዮ መከራ እናስተንተንካ ንባርኸካ ኣለና እግዚኣብሔር። ሎሚ ስምካ ልዕል ክነብል ክንባርኸካ እግዚኣብሔር፣ ተመስገን ክንብል ኣብ ቅድሜኻ መጺና ኣለና። በቃ ተመስገን። ሃሌሉያ። ሃሌሉያ እግዚኣብሔር። እቲ እኳ ስለና ክትብል ሓጢኣትና ዝጸርካዮ እግዚኣብሔር፣ እቲ እኳ ስለና ክትብል ንሞት ስዒርካ ዝተንሳእኻ እግዚኣብሔር። ሃሌሉያ። እቲ እኳ ስለና ክትብል ዝደመኻዮ እግዚኣብሔር፣ ሎሚ ግን ተመስገን ንብለካ ኣለና። በቃ ተመስገን ንብለካ ኣለና እግዚኣብሔር። ውዕለትካ ኣዝዩ ብዙሕ እዩ እሞ ተመስገን ንብለካ ኣለና እግዚኣብሔር። ብቓላት ክንገልጾ ኣይንኽእልን ኢና እሞ ተመስገን ንብለካ ኣለና እግዚኣብሔር። ፍቕርኻ ብኣእምሮ ይብጻሕኒ እሞ ተመስገን ንብለካ ኣለና እግዚኣብሔር። ረድኤትካ ብዋጋ ኣይትመኒ እሞ ተመስገን ንብለካ ኣለና እግዚኣብሔር። Thank you, Jesus. ተመስገን እግዚኣብሔር። ተመስገን እግዚኣብሔር። እቲ እኳ ክንድቅስ ተገምሲስና እሞ ኣብ ወጋሕታ እተተንስኣና እግዚኣብሔር፣ ካባኻ ስለ ዝኾነ እዚ እውን ተመስገን ንብለካ። እቲ እኳ ከካብ ዝዋፈርናዮ ንቤትና ብሰላም እትመልሰና እግዚኣብሔር፣ ስለዚ እውን ነመስግነካ ኣለና እግዚኣብሔር። ቃላት ምስጋና ኣለና ሎማዓንቲ እግዚኣብሔር። ንዓኻ ዝኸውን ቃላት ምስጋና ኣሎና እግዚኣብሔር። ሃሌሉያ። ሃሌሉያ። ተመስገን። ተመስገን እግዚኣብሔር። እግዚኣብሔር፣ ስለዚ ምሸት እዚ ኣኪብካ ኣዳሊኻልና ዘለኻ ስቡሕ መኣዲ እውን ነመስግነካ። እግዚኣብሔር፣ በዚ ምሸት እዚ ብዘድልየና ዘበለ ኩሉ ንስኻ ክትረድኣና እግዚኣብሔር፣ ክትምህረና እግዚኣብሔር፣ ኣእምሮና ነቲ ናትካ እትብለና ዘበለ ኩሉ ከስተውዕል እግዚኣብሔር፣ ኣእምሮና ንስኻ ክትሓልፎ እግዚኣብሔር፣ ክትግስጸና እግዚኣብሔር፣ ናብቲ ዘዳለኻልና መንገዲ ክትመልሰና እግዚኣብሔር፣ ምስትውዓል ክትበና በዚ ምሸት እዚ ንጽሊ ኣለና። እግዚኣብሔር፣ በዚ ምሸት እዚ ብግቡእ ክትምህረና ክንመሃር ክንክእል እግዚኣብሔር፣ ዝመሃር ልቢ ክትበና እግዚኣብሔር፣ ንልብና ነቲ እትብለና ትምህርቲ ከተዳልዎ ንጽሊ ኣለና። ነቲ እትህበና ቃል ዝኸውን ምድላው ኣብ ልብና ክኸውን እግዚኣብሔር። በዚ ምሸት እዚ እግዚኣብሔር፣ ከም መንእሰያት እግዚኣብሔር፣ ከምቲ ክንኮኖ ዝግባእ እግዚኣብሔር ክንከውን፣ እቲ ክንሰምዖ ዝግባእ እግዚኣብሔር ክንሰምዕ ክንክእል እግዚኣብሔር፣ ንኹልንተናና ንስኻ ክትቆጻጸር ንጽሊ ኣለና እግዚኣብሔር። በዚ ምሸት እዚ እውን ብመንፈስካ ኣብ ህይወትና ዕዮ ክትዓዪ እግዚኣብሔር፣ ነቲ ናትካ ዕዮ ዘዳሉ ምድላው ኣብ ውሽጥና ክኸውን እግዚኣብሔር፣ ናይ መንፈስካ ዕዮ ኣብ ውሽጥና ክፍጸም እግዚኣብሔር። ሃሌሉያ እግዚኣብሔር። በዚ ምሸት እዚ ክትሰርሓና እግዚኣብሔር። በዚ ምሸት እዚ ክትሰርሓና እግዚኣብሔር። ምሸት እዚ ክትሰርሓና እግዚኣብሔር። ሃሌሉያ። እግዚኣብሔር በዚ ምሸት እዚ ኣብዚ ምእካብና እግዚኣብሔር ክብርኻ ክግለጽ፣ ብሓቂ መንፈስካ ክግለጽ ንዕድመካ ኣሎና እግዚኣብሔር። ጎይታየ፣ ህላውነት መንፈስካ ንዕድም ኣለና ኣብዚ ቦታ እዚ። በዚ ሰዓት እዚ ህላውነት መንፈስካ ኣብዚ ጉባኤ እዚ ንዕድም ኣሎና እግዚኣብሔር። እግዚኣብሔር ክብርኻ ክትገልጽ፣ ኣብ ነፍሲ ወከፍና ክብርኻ ክትገልጽ በዚ ምሸት እዚ ንጽሊ ኣሎና እግዚኣብሔር። ንነፍሲ ወከፍና በዚ ምሸት እዚ ክትትንክፈና እግዚኣብሔር። በዚ ምሸት እዚ ብነፍሲ ወከፍና ንስኻ ክትሓልፍ እግዚኣብሔር። በዚ ምሸት እዚ ዳህስሰና እግዚኣብሔር። በዚ ምሸት እዚ ተንክፈና እግዚኣብሔር። በዚ ምሸት እዚ ተዛረበና ንስኻ እግዚኣብሔር። ምስትውዓልና ክፈቶ እግዚኣብሔር። ምስትውዓል ኣእምሮና ክፈቶ እግዚኣብሔር። ምስትውዓል ልብና ክፈቶ ንስኻ እግዚኣብሔር። እግዚኣብሔር ስለ ምድርና ስለ ህዝብና ንጽሊ። እዚ ብዚ ረኺብናዮ ዘለና ሓርነት እግዚኣብሔር፣ እዚ ብዚ ረኺብናዮ ዘለና ናጽነት እግዚኣብሔር ኣብ ምድርና ናብ ህዝብና ክኸውን ንጽሊ እግዚኣብሔር። እግዚኣብሔር ኣብ ምድርና እዚ ሓርነት እዚ ክኸውን እግዚኣብሔር። መንግስትኻ ኣብ ምድርና ክትሰፍሕ እግዚኣብሔር። መንግስትኻ ኣብ ምድርና እግዚኣብሔር ክትገዝእ እግዚኣብሔር። ልቢ ህዝብና ናባኻ ክምለስ እግዚኣብሔር። ልቢ ህዝብና ንዓኻ ክደሊ እግዚኣብሔር። ስለ ምድርና ንጽሊ ኣሎና እግዚኣብሔር። ብሓቂ በዚ ምሸት እዚ፣ በዚ ግዜ እዚ ንምድርና ክትሓልፍ እግዚኣብሔር። እዚ ብዚ ዘሎ ናይ ኣምልኾ ናጽነት፣ ናይ ኣምልኾ ፍሪደም እግዚኣብሔር ኣብ ምድርና እውን ክኸውን እግዚኣብሔር። ህዝብና እግዚኣብሔር ናባኻ ክምለስ ብሓቂ ንልቢ ህዝብና ክትሓልፍ ንጽሊ። ልቢ ህዝብና እግዚኣብሔር ንስኻ ክትሓልፎ ንጽሊ ኣሎና እግዚኣብሔር። ህዝብና ናባኻ ክምለስ ክትኽእል ንስኻ። ሰላም ህዝብና ካባኻ እዩ እሞ እግዚኣብሔር ነዚ ነገር እዚ ህዝብና ከስተውዕሎ ክኽእል እግዚኣብሔር። እቲ ናትካ ሰላም ክርድኦ ክኽእል እግዚኣብሔር። ኣዒንቲ ልቦና ህዝብና ክትከፍቶ ንጽሊ ኣሎና እግዚኣብሔር። ኣዒንቲ ልቦና ህዝብና ክትከፍቶ ንጽሊ ኣለና እግዚኣብሔር። ሰላም ኣብ ምድርና ክኸውን እግዚኣብሔር። ሰላም ኣብ ጎረባብትና ክኸውን እግዚኣብሔር። እግዚኣብሔር ናይ ሰላም ንፋስ ኣብቲ ጎረባብቲ ክነፍስ እግዚኣብሔር። ናይ ሰላም ንፋስ ኣብቲ ኣህጉር እቲ ክነፍስ እግዚኣብሔር። ህዝብኻ ክትጥምት እግዚኣብሔር። ነቲ ዋጋ ዝኸፈልካሉ ህዝቢ፣ ዝተበጀኻዮ ህዝቢ ክትሪኦ እግዚኣብሔር። ሎሚ ብሰላም ክትጋርዶ እግዚኣብሔር። ሎሚ ካብ ጥፍኣት፣ ሎሚ ካብ ኩናት፣ ሎሚ ካብ ጽንተት ክትስውሮ እግዚኣብሔር። ብሓቂ ብሰላም ንምድርና ክትበጽሕ፣ ብሰላም ንምድሪ ሱዳን ክትበጽሕ እግዚኣብሔር። ብሰላም ንምድሪ ኢትዮጵያ ክትበጽሕ እግዚኣብሔር። ብሰላም ንቐርኒ ኣፍሪቃ ክትበጽሕ እግዚኣብሔር። ሰላም ክኸውን እግዚኣብሔር። ሰላም ክኸውን እግዚኣብሔር። እግዚኣብሔር ስለ ፓላስቲን ስለ እስራኤል ይጽሊ። ነዚ ተወሊዑ ዘሎ ሓድሽ ኲናት እግዚኣብሔር ንስኻ መዕረፊ ትኸውን። እግዚኣብሔር ንህዝቢ ብክልቲኡ ሃገራት ዘሎ ህዝብታት እግዚኣብሔር ብሓቂ ንስኻ ክትሕልዎ እግዚኣብሔር። ነቲ ህዝቢ ንስኻ ክትሓሊ እግዚኣብሔር ንጽሊ። ስለ ህዝብታት ክትብል ሰላም ክተውርድ ንጽሊ ኣሎና እግዚኣብሔር። ኣብ ምድሪ ፍልስጤም፣ ኣብ ምድሪ እስራኤል እግዚኣብሔር ንስኻ ሰላም ክተውርድ እውን ንጽሊ ኣሎና እግዚኣብሔር። ጥፍኣት ህዝብታት፣ ጥፍኣት ሰባት ክኣክል እግዚኣብሔር። ሎሚ ሰላም ክኸውን እግዚኣብሔር። ብሓቂ ሰላም ክኸውን እግዚኣብሔር። ዝጠፍእ ዘሎ ህዝቢ ጠጠው ክብል እግዚኣብሔር። ዝጠፍእ ዘሎ ቆልዑት፣ ዝጠፍኡ ዘለዉ ዓበይቲ፣ ንኣሽቱ፣ ኣንስቲ፣ ሰብኡት እግዚኣብሔር። ሎሚ ስለ ህዝብኻ ጠጠው ክትብል እግዚኣብሔር። ስለቲ ዝተበጀኻዮ ኩሉ ህዝቢ እግዚኣብሔር ጠጠው ክትብል እግዚኣብሔር። ሰላም ክተውርድ እግዚኣብሔር። ሰላም ክተውርድ ኣብ ፍልስጤም፣ ሰላም ክተውርድ ኣብ እስራኤል እግዚኣብሔር። ጉዳያት ኣብ ጣውላ ክፈትሕዎ ክኽእሉ እግዚኣብሔር። ሃሌሉያ። ንመራሕቲ እግዚኣብሔር ምስትውዓል ክትቦም እግዚኣብሔር። ነቶም መራሕቲ ዝበሃሉ ንስኻ ክትዛረቦም እግዚኣብሔር። ስለ ህዝቦም ክሓልዩ ክኽእሉ እግዚኣብሔር። ስለ ህዝቦም ክግደሱ ክኽእሉ እግዚኣብሔር። ሰላም ክተውርድ ንጽሊ ኣለና እግዚኣብሔር። ኲናት ወረ ኲናት እግዚኣብሔር ከብቅዕ እግዚኣብሔር። ነቲ ብኲናትን ወረ ኲናትን ግዳይ ዝኸውን ዘሎ ህዝቢ ግን ክትድንግጸሉ እግዚኣብሔር ንጽሊ ኣለና። ሃሌሉያ። እግዚኣብሔር ናይ ሰላም ንፋስ ኣብ ምድርታት ስለ ተነፍስ፣ ኣብ ሃገራት ናይ ሰላም ንፋስ ስለ ተነፍስ ነመስግነካ ኣለና። እግዚኣብሔር ድምፅና፣ ምህለላና፣ ጸሎትና ኩሉ ስለ ትሰምዖ እውን ንባርኸካ ኣለና እግዚኣብሔር። ንውሉድካ ስለ ተሰምዕ ነመስግነካ ኣለና እግዚኣብሔር። ንብዓት ህዝብታት ስለ ትደርዞ ነመስግነካ ኣለና እግዚኣብሔር። ናባኻ ዝጽለ ጸሎት ንኸንቱ ስለ ዘይከውን ነመስግነካ ኣለና እግዚኣብሔር። ሰሚዕካ ምላሽ ስለ ትህብ እግዚኣብሔር ንባርኸካ ኣለና። ከምኡ ስለ ትገብር ነመስግነካ ኣለና እግዚኣብሔር። ሃሌሉያ እግዚኣብሔር። ደጊምና ንባርኸካ ኣለና እግዚኣብሔር። በዚ ምሸት እዚ ንዝህልወና ናይ መዝሙር ናይ ትምህርቲ ግዜ ኩሉ እግዚኣብሔር ኣሕሊፍና ንዓኻ ንህበካ። እግዚኣብሔር ዘድልየና ዘበለ ኩሉ ንስኻ ክትርከቦ፣ ክብርኻ ኩሉ ምሳና ስለ ዘለኻ ተመስገን ንብለካ። ምሸትና ኩሉ ንስኻ ተረከቦ። ብወድኻ ብክርስቶስ ኢየሱስ ስም። ኣሜን። ንስኻ ተስፋ የብልካ ክብለኒ ከጨንቕ ነፍሰይ ኣበይ ኣሎ እቲ ኣምላካ እናበለ ከባጭወለይ ጸላኢ። ኣነ ግና ሓልየተይ ኩሉ ናብ የሱሰይ ኣውድቐለኹ። ኣይድርብየንን ኣምላኸይ ኣይኮነሉን ክርስንዓይ። ኣነ ግና ሓልየተይ ኩሉ ናብ የሱሰይ የውድቐለኹ። ኣይጥንጥነንን ኣምላኸይ ኣይኮነሉን ክርስንዓይ። ይሓልየለዩ፣ ይሓልየለይ፣ ይድንግጸለይ፣ ይድንግጸ። ይሓልየለዩ፣ ይሓልየለይ፣ ይድንግጸለይ፣ ይድንግጸ። ክብሪ ይኹኖ ክብሪ፣ ምስጋና ይኹኖ ምስጋና። ክብሪ ይኹኖ ክብሪ፣ ምስጋና ይኹኖ ምስጋና። ክነብር ኣብ ቤት ኣምላኸይ፣ ክነብር ደግነት የሱሰይ፣ ክነብር ኣብ ቤት ኣምላኸይ፣ ክነብር ደግነት የሱሰይ። ሃሌሉያ። ንስኻ ተስፋ የብልካ ትብለኒ ከጨንቕ ነፍሰይ። ኣበይ ኣሎ እቲ ኣምላካ እናበለ ከባጭወለይ ጸላኢ። ኣነ ግና ሓልዮተይ ኩሉ ናብ የሱሰይ የውድቐሉ። ኣይግድየንን ኣምላኸይ ኣይኮነሉ ክርስትናይ። ኣነ ግና ሓልዮተይ ኩሉ ናብ የሱሰይ የውድቐሉ። ኣይፍትነንን ኣምላኸይ ኣይኮነሉን ክርስትናይ። ይሓልየለዩ፣ ይሓልየለይ፣ ይድንግጸለይ፣ ይድንግጸለይ። ይሓልየለዩ፣ ይሓልየለይ፣ ይድንግጸለይ፣ ይድንግጸለይ። ክብሪ ይኹኖ ክብሪ፣ ምስጋና ይኹኖ ምስጋና። ክብሪ ይኹኖ ክብሪ፣ ምስጋና ይኹኖ ምስጋና። ክነብር ኣብ ቤት ኣምላኸይ ክነግር ደግነት የሱሰይ። ክነብር ኣብ ቤት ኣምላኸይ ክነግር ደግነት የሱሰይ። ሃሌሉያ። ኣምላኸይ ኣዝዩ ደንጋጺዩ ደርብዩኒ ኣይፈልጥን እዩ። ዙርያይ ኩሉ ተጸልመተኒ፣ ጸላእተይ እውን ተኸበቡኒ። ኣነ ግና ዘላለማዊ ዝፍጽም ኣምላኸይ ሒዘ ኣለኹ። ኣይመውትን ክነብር ከም ኣውሊ ክልምልም። ሃሌሉያ፣ ሃሌሉያ። ክብሪ ይኹኖ ክብሪ፣ ምስጋና ይኹኖ ምስጋና። ክብሪ ይኹኖ ክብሪ፣ ምስጋና ይኹኖ ምስጋና። ኣብ ቤት ኣምላኸይ ክነግር ኢየሱሰይ፣ ኣብ ቤት ኣምላኸይ ክነግር ኢየሱሰይ። ንስኻ ተስፋ የብልካ ትብለኒ ከጨንቕ ነፍሰይ። ኣነ ኣሎ እቲ ኣምላካ እናበለ ከባጭወለይ ጸላኢ። ሓልዮተይ ኩሉ ናብ የሱሰይ የውድቐለይ። ኣይጥንጥነኒ ኣምላኸይ ኣይኮነሉ ክርስዕ። ኣነ ግና ሓልዮተይ ኩሉ ናብ የሱሰይ የውድቐለይ። ኣይጥንጥነኒ ኣምላኸይ ኣይኮነሉ ክርስዕ። የሓልየለዩ፣ የሓልየለይ፣ ይድንግጸለይ፣ ይድንግጸለይ። የሓልየለዩ፣ የሓልየለይ፣ ይድንግጸለይ። ክብሪ ይኹኖ ክብሪ፣ ምስጋና ይኹኖ ምስጋና። ክብሪ ይኹኖ ክብሪ፣ ምስጋና ይኹኖ ምስጋና። ክነብር ኣብ ቤት ኣምላኸይ ክነግር። ኣምላኸይ ሒዘ ኣለኹ። ኣይመውትኔ ክነብር ከመ ማውዴ ክልምልም ኣብ ልዕሊ እተን ዘላለማውያን ቀላጽም ኣምላኸይ ሒዘ ኣለኹ። ኣይመውትኔ ክነብር ከመ ማውዴ ክልምልም ኣብ ልዕሊ እተን ዘላለማውያን ቀላጽም ኣምላኸይ ሒዘ ኣለኹ። ርእይ ኣቢለካ ክምለስ ኢለ ልበይ ሰሊብካዮ ምሳኻ ውዒለ። ካብ ጥዑም መዓር ጸባ ካብ ቅዱስ ሽቶ የሱስ ዝብሉኻስ ብክንደይ ትፍቶ። ርእይ ኣቢለካ ክምለስ ኢለ ልበይ ሰሊብካዮ ምሳኻ ውዒለ። ካብ ጥዑም መዓር ጸባ ካብ ቅዱስ ሽቶ የሱስ ዝብሉኻስ ክንደይ ትፍቶ። ርእይ ኣቢለካ ክምለስ ኢለ ልበይ ሰሊብካዮ ምሳኻ ውዒለ። ካብ ጥዑም መዓር ጸባ ካብ ቅዱስ ሽቶ የሱስ ዝብሉኻስ ክንደይ ትፍቶ። ብሓቂ የሱሰይ ስራሕካ ግሩም እዩ፣ ናይ መስቀል ውዕለትካ ከመይ ድንቂ እዩ። ንስኻ ስለ ዘፍቀርካኒ፣ ካብ ጥፍኣት ካብ ሞት ኣውጺእካኒ፣ ኣገሪምካኒ። ንስኻ ስለ ዘፍቀርካኒ፣ ካብ ጥፍኣት ካብ ሞት ኣውጺእካኒ፣ ኣገሪምካኒ። ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተገርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተገርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተገርመኒ። ኢየሱስ ንስኻ ክትጥንቀቐለይ ክትኮነኒ ጎይታይ ኣምላኸይ። ኣነ መን እየ? ቤተይከ እንታይ እያ? ዝራሕራሕካለይ እናሓደረ የገርመኒ ካብ ሞት ምትራፈይ። ኣነ መን እየ ቤተይ ከ እንታይ እያ ዝራህራህካለይ እናሓደረ የገርመኒ ካብ ሞት ምትራፈይ። የምልኸካ የምልኸካ ካብ ልበይ ዘኪረ ዝገበርካለይ። የምልኸካ የምልኸካ ካብ ውሽጠይ ምሕረትካ ካብ ኣብዛሕካለይ። የምልኸካ የምልኸካ ካብ ልበይ ዘኪረ ዝገበርካለይ። የምልኸካ የምልኸካ ካብ ውሽጠይ ዘኪረ ካብ ኣብዛሕካለይ። ክንደይ ዓቢ ጸጋ ረኺባ ህይወተይ ናይ ኣምላኽ ክብሃል ካበይ ኮን ኮነለይ። ንስኻ እንተ ደሊኻ ግን፣ ንስኻ እንተ ፈቲኻ ግን ኣይትኽልከልን። ነቲ ምስኪን ልዕል ኣቢልካዮ፣ ነቲ ድኹም ኣበርቲዕካዮ። ነቲ ምስኪን ልዕል ኣቢልካዮ፣ ነቲ ድኹም ኣበርቲዕካዮ። ኣየ ክንደይ ተዓዲለ፣ ኣየ ክንደይ እዚ ዓቢ ጸጋስ ካበይ ኮን ኮነለይ። ኣየ ክንደይ ተዓዲለ፣ ኣየ ክንደይ ኣነ መን እየ ጎይታ የሱስ ዝሞትካለይ። ኣየ ክንደይ ተዓዲለ፣ ኣየ ክንደይ እዚ ዓቢ ጸጋስ ካበይ ኮን ኮነለይ። ኣየ ክንደይ ተዓዲለ፣ ኣየ ክንደይ ኣነ መን እየ ጎይታ የሱስ ዝሞትካለይ። ተገሪመ ኣነስ ተገሪመ ብግብርታትካ ኣምላኸይ ተገሪመ፣ ተገሪመ ኣነስ ተገሪመ ብግብርታትካ ኣምላኸይ ተገሪመ፣ ተደኒቐ ኣነስ ተደኒቐ ብግብርታትካ ኣምላኸይ ተደኒቐ፣ ተደኒቐ ኣነስ ተደኒቐ ብግብርታትካ ኣምላኸይ ተደኒቐ። ከምልኸካ ኣነስ ከምልኸካ ዘመነይ ኩሉ ኣምላኸይ ከምልኸካ። ክኣቱ ክወፅእ ኣነስ ምቕርኻ ገርመኒ፣ ክድቅስ ክትንስእ ኣነስ ምሕረትካ ገርመኒ። ክኣቱ ክወፅእ ኣነስ ምሕረትካ ገርመኒ፣ ክድቅስ ክትንስእ ኣነስ ምሕረትካ ገርመኒ። ይገርመኒ ኣነስ ይገርመኒ ፍቕርኻስ ንዓይ ገሪሙኒ። ይገርመኒ ኣነስ። ይገርመኒ፣ ኣነስ ይገርመኒ፣ ፍቕርኻስ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ፍቕርኻስ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ፍቕርኻስ ንዓይ ገሪሙኒ። ክኣቱ ክወፅእ ኣነስ ፍቕርኻ ገርመኒ። ክድቅስ ክትንስእ ኣነስ ምሕረት። በዚ ኣምላኽ እዚ ዝተገረመ እንተሎ ኣሕዋተይ፣ ሃሌሉያ። እልልታ ጣቕዒት ነዚ ኣምላኽ እዚ ኣሕዋተይ፣ ሃሌሉያ። ይገርመኒ፣ ኣነስ ይገርመኒ፣ ፍቕርኻስ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ለውሃትካ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ምሕረትካ የሱስ። ሃሌሉያ። ዘገርም ኣምላኽ እዩ ዘለና ኣሕዋተይ። ሃሌሉያ። ዘገርም ኣምላኽ፣ ዘደንቕ ኣምላኽ። ሃሌሉያ። ዳገረመ ዘንብር ኣምላኽ። ኣምላኽና፣ ሃሌሉያ፣ እተገርም ኣምላኽ ኢኻ። ኣምላኽና፣ ተገርም ኢኻ ንስኻ። ኢየሱስ፣ ተገርም በይንኻ። ሃሌሉያ። መገረም ዝኾንካ ኣምላኽ፣ ርኢና ዘይንጸግበካ ኣምላኽ። ሃሌሉያ። ሰይ እልልታ ንዓኻ እግዚኣብሔር ኣቦ ይግባኣካ። ሃሌሉያ። ኢየሱስ፣ ስምካ ብሩኽ እዩ እግዚኣብሔር። ሃሌሉያ እግዚኣብሔር። ሃሌሉያ ኢየሱስ። ይገርመኒ፣ ኣነስ ይገርመኒ፣ ፍቕርኻስ ንዓይ ገሪሙኒ። ዝተገረመ፣ ሃሌሉያ። ይገርመኒ፣ ኣነስ ይገርመኒ፣ ለውሃትካስ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ምሕረትካስ ንዓይ ገሪሙኒ። ሃሌሉያ። ኢየሱስ ጎይታ እዩ። ዘገርም ኣምላኽ ኣብ መንጎና ኣሎ። ሃሌሉያ፣ ኣሜን። እቲ መገረም ዝኾነ ኣምላኽ ኣብዚ ቤት እዚ ኣሎ። ሃሌሉያ። ነዚ ኣምላኽ እዚ ጌና ጌና ክንዝምረሉ ኢና። ኣብ ገላትያ 5:1 ከም ዝብል ቃል ንረክብ፣ ሓራ ምእንቲ ክንከውንሲ ክርስቶስ ሓራ ኣውፂእና እዩ። ስለዚ ጽንዑ፣ ከም ብሓድሽ በርዑት ባርነት ኣይትቀሮን ኢሉ። ነቲ ጎንኻ ዘሎ ሓራ ወፂኻ ኢኻ ሓወይ በሎ። ሃሌሉያ። ንሕና ሓራ ዝወፀና ህዝቢ ኢና። ሃሌሉያ። ካብ ናይ ባርነት ሓራ ዘውፀና ኣምላኽ። ሃሌሉያ። ነቲ ጎንኻ ዘሎ ሓራ ወፂኻ ኸ ኣይትሰከፍ በሎ። ሃሌሉያ። እግዚኣብሔር ሓራ ዘውፀኻና ኣምላኽ፣ ደጊምና ንዓኻ እግዚኣብሔር ክንዝምረልካ ኢና። ደጊምና እግዚኣብሔር ንዓኻ ክነኽብረካ ኢና። ሃሌሉያ። ኢየሱስ ሰይ እልልልልልልልል። እግዚኣብሔር ክበር ንስኻ። ኣምላኽና ንስኻ በይንኻ ንገስ። ኣምላኽና ክበር በይንኻ፣ ሓራ ዘውፃኻና ኣምላኽ። ሃሌሉያ። ሰይ እልልታ ነዚ ኣምላኽ ዘለዎ ኣሕዋተይ፣ ነዚ ኣምላኽ እዚ ክብሪ ዘለዎ፣ ነዚ ኣምላኽ እዚ ጣቕዒት ዘለዎ ኣሕዋተይ። ሃሌሉያ፣ ሃሌሉያ። ካብ ናይ ባርነት፣ ሃሌሉያ፣ ዘውፀና ኣምላኽ። ሰይ እግዚኣብሔር ስምካ ይባረኽ። ኦ እግዚኣብሔር፣ ሰይ እልልታ ነዚ ኣምላኽ እዚ። ካብቲ ናይ ሓጢኣት ሞት መውፅኢ ስኢነ፣ ላዕልን ታሕትን ክብል ቅሳነት ስኢነ፣ ሓራ ምዃነይሲ ክኸውን ኢሉ ክርስቶስ ሓራ ኣውፂእና። ኣሰይ ንየሱሰይ ክዝምረሉ እየ፣ ከም ዝተፈትሐት ቤተይ ክዘለሉ እየ። ኣሰይ ንየሱሰይ ክዝምረሉ እየ፣ ከም ዝተፈትሐት ቤተይ ክዘለሉ እየ። ካብቲ ናይ ሓጢኣት ሞት መውፅኢ ስኢነ፣ ላዕልን ታሕትን ክብል ቅሳነት ስኢነ። ሓራ ምዃነይሲ ኣየስተውዓልክዎ፣ ብየሱሰይ ሕጂ ተረዲኤዮ እየ፣ ብመዝሙር ምስጋና ከዘንትዎ እየ። ብየሱሰይ ሓራ ኮይነ እየ፣ በቲ ደሙ ነፃ ወፂ። ሓራ ዝወፀ ሓራ ምእንቲ ክኸውን ኢሉ ክርስቶስ ሓራ ኣውፂእኒ እዩ። ኣሰይ ንየሱሰይ ክዝምረሉ እየ፣ ከም ዝተፈትሐት ቤተይ ክዘለሉ እየ። ኣሰይ ንየሱሰይ ክዝምረሉ እየ፣ ከም ዝተፈትሐት ቤተይ ክዘለሉ እየ። ከምታ ተኣሲራ ዝነበረት ዒሉ ጎይታ ክኸብረላ ፈቲሖም ዘምፅእሉ፣ ኣነ እውን ብብዙሕ እሱር እየ ነይረ። የሱስ ክኸብረለይ ተፈቲሐ እየ፣ ደጊም ሓድሽ ፍጥረት ኮይነ እየ። የሱስ ክኸብረለይ ተፈቲሐ እየ፣ ደጊም ሓድሽ ፍጥረት ኮይነ እየ። ብየሱሰይ ሓራ ኮይነ እየ፣ በቲ ደሙ ነፃ ወፂኤ። ሓራ ምእንቲ ክኸውን ኢሉ ክርስቶስ ሓራ ኣውፂኡኒ። ኣሰይ ንየሱሰይ ክዝምረሉ እየ፣ ከም ዝተፈትሐት ቤተይ ክዘለሉ እየ። ኣሰይ ንየሱሰይ ክዝምረሉ እየ፣ ከም ዝተፈትሐት ቤተይ ክዘለሉ እየ። ከምታ ተኣሲራ ዝነበረት ዒሉ ዝተኣስረ፣ ሃሌሉያ፣ ጎይታ ክኸብረላ ተኣሲሩ ዝነበረ ኣሎ ዶ? ሃሌሉያ፣ ኢየሱስ። ኣነ እውን ብብዙሕ እሱር እየ ነይረ፣ የሱስ ክኸብረለይ ተፈቲሐ እየ፣ ደጊም ሓድሽ ፍጥረት ኮይነ እየ። ብየሱሰይ ሓራ ኮይነ እየ፣ በቲ ደሙ ነፃ ወፂኤ። ሓራ ምእንቲ ክኸውን ኢሉ ክርስቶስ ሓራ ኣውፂኡኒ። ኣሰይ ንየሱሰይ ክዝምረሉ እየ፣ ከም ዝተፈትሐት ቤተይ ክዘለሉ እየ። ኣሰይ ንየሱሰይ ክዝምረሉ እየ፣ ከም ዝተፈትሐት ቤተይ ክዘለሉ እየ። ብየሱሰይ ሓራ ኮይነ እየ፣ በቲ ደሙ ነፃ ወፂኤ። ሓራ ምእንቲ ክኸውን ኢሉ ክርስቶስ ሓራ ኣውፂኡኒ እዩ። ኣሰይ ንየሱሰይ ክዝምረሉ እየ፣ ከም ዝተፈትሐት ቤተይ ክዘለሉ እየ። ኣሰይ ንየሱሰይ ክዝምረሉ እየ፣ ዝተፈትሐት ቤተይ ክዘለሉ እየ። ኣሰይ ንየሱሰይ ክዝምረሉ እየ፣ ከም ዝተፈትሐት ቤተይ ክዘለሉ እየ። ኣሰይ ንየሱሰይ ክዝምረሉ እየ፣ ከም ዝተፈትሐት ቤተይ ክዘለሉ እየ። መጎስ፣ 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 መጎስ ንዓኻ። ስብሃት፣ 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 ስብሃት ንዓኻ። ስግደት፣ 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 ስግደት ንዓኻ። ይግባካ እዩ፣ ይግባካ፣ ይግባካ እዩ፣ ይግባካ፣ ይግባካ እዩ፣ ይግባካ፣ ይግባካ እዩ፣ ይግባካ። ክብሪ፣ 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 ክብሪ ንዓኻ። መጎስ፣ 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 መጎስ ንዓኻ። ስብሃት፣ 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 ስብሃት ንዓኻ። ስግደት፣ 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 ስለዚ ይግባካ እዩ፣ ይግባካ፣ ይግባካ እዩ፣ ይግባካ፣ ይግባካ እዩ፣ ይግባካ፣ ይግባካ እዩ፣ ይግባካ። ክብሪ፣ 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 ክብሪ ንዓኻ። መጎስ፣ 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 መጎስ ንዓኻ። ስብሃት፣ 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 ስብሃት ንዓኻ። ስግደት፣ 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 ስግደት ንዓኻ። ይግባካ እዩ፣ ይግባካ፣ ይግባካ፣ ይግባካ እዩ፣ ይግባካ፣ ይግባካ እዩ፣ ይግባካ። ሰናይ ኢኻ እወ ሰናይ፣ ሰናይ ኢኻ እወ ሰናይ፣ ብባህሪኻ ሰናይ ኢኻ፣ ሰናይ ድማ ትገብር ኣሎኻ። ሰናይ ኢኻ እወ ሰናይ፣ ሰናይ ኢኻ እወ ሰናይ፣ ብባህሪኻ ኢየሱስ እወ ሰናይ ድማ ትገብር ኣሎኻ። ሰናይ ኢኻ እወ ሰናይ፣ ሰናይ ኢኻ እወ ሰናይ፣ ብባህሪኻ ኢየሱስ እወ ሰናይ ድማ ትገብር ኣሎኻ። ሰናይ ኢኻ እወ ሰናይ፣ ሰናይ ኢኻ እወ ሰናይ፣ ብባህሪኻ ኢየሱስ ሰናይ ኢኻ እወ ሰናይ ድማ ትገብር ኣሎኻ። ኣጉባዝ ይደኽሙን ይሕለሉ፣ ኣባጽ እውን ሰንከልከል ኢሎም ይወድቁ። እቶም ንዓኻ ዝጽበዩኻ ሓይሎም ናበርትዐ ክደምቁ እዮም ገና። ሰናይ ኢኻ እወ ሰናይ፣ ሰናይ ኢኻ እወ ሰናይ፣ ብባህሪኻ ኢየሱስ እወ ሰናይ ድማ ትገብር ኣሎኻ። ሰናይ ኢኻ እወ ሰናይ፣ ሰናይ ኢኻ እወ ሰናይ፣ ብባህሪኻ ሰናይ ኢኻ፣ ሰናይ ድማ ትገብር ኣሎኻ። ሰናይ ኢኻ እወ ሰናይ፣ ሰናይ ኢኻ እወ ሰናይ፣ ብባህሪኻ ሰናይ ኢኻ፣ ሰናይ ድማ ትገብር ኣሎኻ። ሰናይ ኢኻ እወ ሰናይ፣ ሰናይ ኢኻ እወ ሰናይ፣ ብባህሪኻ ኢየሱስ ሰናይ ኢኻ፣ ሰናይ ድማ ትገብር ኣሎኻ። ሰናይ ድማ ትገብር ኣሎኻ። ሃሌሉያ። ኣምላኽና ኣሕዋተይ ሰናይ እዩ። ሰናይ ክገብር ንሱ፣ ሃሌሉያ፣ ህያው እዩ። ንሱ እግዚኣብሔር ሰናይ ዝገበረልና ኣምላኽ። ጻቕዒት እልልታ ነዚ ኣምላኽ ዘለዎ፣ ምኽንያቱ ንሱ ይግብኦ እዩ። ንዕኡ ካልእ እዩ ዝግብኦ። ሃሌሉያ። ኣምላኽና ነመስግነካ ኣለና። ኣምላኽና ክትከውን፣ ንጉስና ክትከውን ስለ ዝፈተኻ ስምካ ይባረኽ። እግዚኣብሔር ኣቦ፣ ዘመንና ኩሉ ንዓኻ ኣሕሊፍና ንረክበካ ኣለና። ብተፍቅሮ ወድኻ የሱስ ክርስቶስ እግዚኣብሔር ይባርኽኩም። ኣምላኽ ይመስገን፣ እግዚኣብሔር ሰናይ። ክብሪ ንጎይታ ይኹን። እምበኣር ኩሉ ግዜ ከም ንገብሮ ቅድሚ ጎይታ ክንቀርብ ኢና፣ ስለ ምድርና፣ ስለ ኩሉ ህዝብና ድማ ብጸሎት ኣብ ቅድሚ እግዚኣብሔር ክንቀርብ ኢና። እግዚኣብሔር ይመስገን። እሱ ሰናይ ኣምላኽ እዩ። ሃሌሉያ። እግዚኣብሔር ነቲ ህዝቢ እቲ ክበጽሕ፣ እግዚኣብሔር ነታ ምድሪ እቲኣ ክበጽሕ ክንጽሊ ኢና። እግዚኣብሔር ይመስገን። ካብ ዘመናት እግዚኣብሔር ዝበጽሕ ኣምላኽ ስለ ዝኾነ፣ ምህለላ ጸሎት ኩሉ ኣውያት ኣብ ቅድሚኡ ይስማዕ ስለ ዝኾነ እግዚኣብሔር ይመስገን። ስለዚ ስለ ህዝብና ንጸሊ፣ እግዚኣብሔር ይመስገን። ስለ ምድርና እግዚኣብሔር ይባርኽ። ኣምላኽና ሰናይ ነገር ክገብር ኣብ ምድርና እግዚኣብሔር ይመስገን። ኣምላኽ ሰላም፣ ኣምላኽ ምሕረት፣ ኣምላኽ ዕርቂ፣ ኣምላኽ ኩሉ ምጽንናዕ ዝኾነ ኣቦ እግዚኣብሔር ኣብታ ምድሪ እቲኣ ተንስእ ንበሎ። እግዚኣብሔር ይመስገን። ሃሌሉያ። ኣምላኽና ተንስእ፣ ኣይትደንጊ እግዚኣብሔር። እግዚኣብሔር ንረድኤት እቲ ህዝቢ እቲ ተንስእ ጎይታ እግዚኣብሔር። ኣቦ ብስም የሱስ ንጽሊ እግዚኣብሔር ኣምላኽና ብሓቂ። ኣምላኽና ነታ ምድሪ እቲኣ እግዚኣብሔር ብዘገርም ሰላም፣ ብዘገርም እግዚኣብሔር በረኸት፣ ብዘገርም እግዚኣብሔር ኣብታ ምድሪ እቲኣ ኩሉ እግዚኣብሔር ኣምላኸ ናትካ ናይ ወንጌል ምዝርጋሕ ጎይታ እግዚኣብሔር ክትመጽእ ንጽሊ ኣለና። እግዚኣብሔር ክትመጽእ ኢድካ ክትዝርጋሕ ጎይታ እግዚኣብሔር ንጽሊ ኣለና ጎይታ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ኣብ መንእሰያት ኮነ ኣብ ኣቦታት፣ ኣብ ኩለን ኣዴታት እግዚኣብሔር፣ ኣብ ኩሉ ኣብታ ምድሪ ንዘሎ ጎይታ እግዚኣብሔር እስኻ ተንስእ ጎይታ፣ እስኻ ተንስእ እግዚኣብሔር። ኣብቲ ትሕዝቶ ናይታ ምድሪ እቲኣ እስኻ እግዚኣብሔር ተንስእ ጎይታ፣ እስኻ ተንስእ እግዚኣብሔር። ወኣምላኽና ንረድኤትና ፍጠን ጎይታ፣ ንረድኤት ህዝቢ ፍጠን ጎይታ፣ እግዚኣብሔር ፍጠን ጎይታ። ሃሌሉያ፣ ሃሌሉያ እግዚኣብሔር። ካብ ዘመናት ረዳኢ ዝኾንካ እግዚኣብሔር፣ ካብ ዘመናት እግዚኣብሔር ጸሎት እትሰምዕ፣ ምህለላ እትሰምዕ እግዚኣብሔር፣ ኣውያት እትሰምዕ ጎይታ፣ መከራ እትርኢ እግዚኣብሔር፣ ጸበባ እትርኢ ጎይታ፣ እንሆ እግዚኣብሔር ሎሚ እውን ጎይታ ኣብ ምድርና እግዚኣብሔር ተንስእ እግዚኣብሔር፣ ተንስእ እግዚኣብሔር፣ ኣብ ምድሪ ኤርትራ እግዚኣብሔር ተንስእ ጎይታ፣ ኣብ ህዝቢ ኤርትራ ተንስእ ጎይታ፣ እግዚኣብሔር ንሓርነት ተንስእ ጎይታ፣ ንሓርነት ንወንጌል እግዚኣብሔር ተንስእ ጎይታ። ሃሌሉያ፣ እግዚኣብሔር ተንስእ። ሃሌሉያ፣ ኣምላኽና ሓያል እዩ ኣሕዋተይ፣ እግዚኣብሔር ይመስገን። ብሓያል ቅልጽም እግዚኣብሔር ዘናገፈ ሎሚ እውን ህያው እግዚኣብሔር ይመስገን። ብሓያል ቅልጽም ሓራ ዘውፅአ ኣምላኽና ሎሚ እውን ህያው እግዚኣብሔር ይባረኽ። ሃሌሉያ። ክብሪ ንስሙ ይኹን፣ እግዚኣብሔር ይመስገን። ስለዚ ኣብ ህዝብና ይተንስእ ዶ ኣሕዋተይ? እግዚኣብሔር ይተንስእ በቃ። እግዚኣብሔር ነቲ ህዝቢ እቲ እግዚኣብሔር ንምልቃቕ ተንስእ ጎይታ። እግዚኣብሔር ንልበኑ ብኹሉ እግዚኣብሔር ብኣምላኽ እግዚኣብሔር ኣምላኸ ምሕሳብ ምእንታን ክኾነሉ እቲ ህዝቢ እቲ ጎይታ። እግዚኣብሔር ንዓኻ ዝፈርህ ህዝቢ ኮይኑ ምእንታን ክርከብ ጎይታ። ኣምላኸይ ብስም የሱስ ልቢ እቲ ህዝቢ ክሰብር ተንስእ ጎይታ። ተንስእ እግዚኣብሔር ተንስእ። ማላሶ ፕሬቬንያላ ማሻካዲያላ። ኣቦ ብስም የሱስ ንጽሊ ኣለና ጎይታ። ህዝብና ሒዝና ኣብ ቅድሚኻ ንጽሊ ኣለና ጎይታ። እንሆ እግዚኣብሔር ኣብ ምድርና ጎይታ እግዚኣብሔር። እግዚኣብሔር ኣምላኽና ብሓያል ቅልጽም ተንስእ ጎይታ። እግዚኣብሔር ብናይ ወንጌል ምንቕቓሕ ተንስእ ጎይታ። ህዝብኻ ንዓኻ ክርዕድ ጎይታ። ህዝብኻ ብኣኻ ክማረኽ ጎይታ። ህዝቢ ኤርትራ ብምሉእ እግዚኣብሔር ልቡ ብኣኻ ክስበር ጎይታ። ኣቦ ብስም የሱስ ንጽሊ ኣለና እግዚኣብሔር ኣምላኽና። ሃሌሉያ፣ ሃሌሉያ። እግዚኣብሔር ይመስገን ኣሕዋተይ። ኣብኡ ከለና ድማ ስለ እቲ ኣብ ቤቱ ንዘለና ክንጽሊ ኢና። እግዚኣብሔር ይመስገን። ስለ ኩሉ ምእመን ድማ ክንጽሊ ኢና። ስለ ምድሪ፣ ኣብ ምድርና ንዘሎ ኮነ ኣብ ኩሉ ኣብ ደገ ኣብ ውጻኢ ዘሎ ብምሉእ እግዚኣብሔር ይመስገን። ኣምላኽና ብኹሉ ነገር ንነፍሲ ወከፍና ዕዙዛት፣ ብዕዮ ጎይታ ድማ ጽኑዓት ክገብር እግዚኣብሔር ይመስገን። እግዚኣብሔር ይኽእል ኣሕዋተይ፣ እግዚኣብሔር ይመስገን። ስለዚ ንህዝቢ ኤርትራ ጎይታ እግዚኣብሔር ኣብ እምነት ክርስትና ንዘሎ ጎይታ ንዓኻ ዝስዕብ ዘሎ እግዚኣብሔር ኖ ብዕዮ ጎይታ ጽኑዓት ክንከውን እግዚኣብሔር ንጽሊ ኣለና ጎይታ። ኖ ብስም የሱስ ህዝብና ሒዝና ንጽሊ ጎይታ። ኖ ምንቕቓሕ ይምጻሉ እዚ ህዝቢ እዚ ጎይታ። እግዚኣብሔር ብሓቂ እግዚኣብሔር ኣምላኽና ንዕዮ ኣምላኽ ንዕዮ ጎይታ ጽኑዓት እግዚኣብሔር ዘይነቓነቑ ዕዙዛት ክንከውን እግዚኣብሔር ኣምላኽና ኣቦ ብስም የሱስ ንጽሊ ኣለና እግዚኣብሔር ኣምላኽና። ኖ ኣብዛ ከተማ ንዘለና ጎይታ ኩልና መንእሰያት ድማ እግዚኣብሔር በዚ ነገር እዚ ኣተንስኣና ጎይታ ብስም የሱስ። ብዕዮ ጎይታ ምንቕቓሕ ይኹን ጎይታ። ብዕዮ ጎይታ ምጽናዕ ይኹን ጎይታ። ብዕዮ ጎይታ ዕዙዛት ይኹኑ ጎይታ ብስም የሱስ። ኣቦ ንጽሊ ኣለና እግዚኣብሔር ኣምላኽና። ንስኻ ትኽእል ኣምላኽ፣ ካብ ዘመናት ድማ ረዳኢ እግዚኣብሔር። ብኹሉ ድማ እግዚኣብሔር ምሕረት ተብዝሓልና፣ ብኹሉ ጸጋኻ ተብዝሓልና፣ ብኹሉ ትድግፈና ጎይታ፣ ኣተተብለና ጎይታ። እግዚኣብሔር ዘይትርሕርሕ ነመስግነካ ኣለና እግዚኣብሔር። ልዕል ነብለካ ጎይታ። ክብሪ ድማ ነምጻልካ እግዚኣብሔር። ንኹሉ መልሲ ጸሎትና እግዚኣብሔር ሰናይ ስለ ትገብሮ ጎይታ፣ ንኹሉ እግዚኣብሔር ኣምላኽ ኣብ ቅድሜኻ እንወድቆ፣ ኣብ ቅድሜኻ እንበኽዮ፣ ኣብ ቅድሜኻ እንመሃለሎ ጎይታ፣ ንስኻ እግዚኣብሔር ብዘገርም ምሕረት፣ ብዘገርም ለውሃት እግዚኣብሔር ንምድርና ኾነ ንኹሉ እግዚኣብሔር ምእመን ትበጽሕ ስለ ዝኾንካ ጎይታ ነመስግነካ። ክብሪ ኩሉ ንዓኻ ንበይንኻ ይኹን ጎይታ። ብጎይታ ብስም የሱስ ኣሜን። ኣሜን። እግዚኣብሔር ይመስገን። ከመይ ቀኒና? እግዚኣብሔር ሰናይ። ደሓን ዶ ቀኒኹም? ክብሪ ንጎይታ ይኹን። እግዚኣብሔር ይባርኽኩም መዘምራን። ጥዑም ናይ ኣምልኾ መንፈስ፣ ብጣዕሚ ጥዑም ዝማሬ ማለት እዩ። እግዚኣብሔር ይመስገን። ክብሪ ንጎይታ ይኹን። ንመጀመርታ ግዜ ኣብ ማእኸልና ጋሻ ንዘሎ ልማድ ናይዚ ማሕበር እዩ። ብሽሙ ክንፋለጦ ክንላለዮ ማለት እዩ። ክብሪ ንጎይታ ይኹን። ንምልክት ኢድኩም ከተርእዩኒ ደሸ እንተ ደኣ ማእኸልና ኣለኹም። እግዚኣብሔር ይመስገን የለውን። ክብሪ ንጎይታ ይኹን። ፓስተር ተመስገን እንኳዕ ደሓን መፁ። እስከ እግዚኣብሔር ይመስገን እንኳዕ ደሓን መጻኻ ክንብሎ ኢና። ክብሪ ንጎይታ ይኹን። ክብሪ ንጎይታ ይኹን። እምበኣር ናብቲ ዘሎ መተንባህታ ሰሙናዊ ክንላለ ንምዝኽኻር ድማ፣ ኩሉ ግዜ ሶኒ ሶኒ ብመንእሰያት ዝዳሎ ካብ ሰዓት 7 ዝጅምር ክሳዕ 9:30 ዝጸንሕ ናይ ቃል ኣምላኽ ከምኡ ድማ ናይ ጸሎት ግዜ ኣለና። እቲ ደገ ንመንእሰያት ክፉት እዩ። ኣብኡ እንዳመጻና ነገልግል፣ ምስቶም ኣሕዋት ድማ ንሕበር። እግዚኣብሔር ይመስገን። ሰሉስ ሰሉስ ድማ ካብ ሰዓት 5 ንግሆ AM ዝጅምር ናይ ጸሎት ብዙም ዝካየድ ኣሎ። ኩሉ ማሕበር ኣምላኽ ኣብኡ እንዳጸለየ ዝሓብር ማለት እዩ። እሱ እውን እቲ ደገ ክፉት እዩ። ሰሉስ ሰዓት 5 ንግሆ ማለት እዩ። ረቡዕ ረቡዕ ከዓ ብወንጌላውያን ዝዳሎ ናይ ጸሎት፣ ከምኡ ድማ ኣብዛ ከተማ ወንጌል ዘበስሩ ኣሕዋት ኣለዉ። ካብ ሰዓት 6 ዝጅምር ኮይኑ ኣብኡ እውን መጺና ንሕበር፣ ወንጌል ድማ ኣብዛ ከተማ ነበስር ማለት እዩ። ቀዳም ቀዳም ብማሕበር ኣምላኽ ዝተዳለወ ናይ ጸሎት፣ ከምኡ ድማ ናይ ቃል ኣምላኽ ግዜ ካብ ሰዓት 5 ክሳብ ሰዓት 8 ዝጸንሕ ኣብዚ ኣዳራሽ ማለት እዩ። እቲ ደገ ክፉት እዩ። መጺና እንዳጸለና ምስ ማሕበር ኣምላኽ ድማ ሕብረት እንዳገበርና ማሕበር ኣምላኽ ነዚ ተተሓሳስብ። ሰንበት ሰንበት ከዓ ካብ ሰዓት ንግሆ ዝጅምር ሰዓት 9 ቀዳማይ እብረ ክሳዕ 11 ዝጸንሕ፣ እቲ ካልኣይ ድማ ካብ 11:30 ክሳዕ ሰዓት 1:30፣ እቲ ሳልሳይ ብፍሉይ ንመንእሰያት ተባሂሉ ዝተዳለወ ካብ ሰዓት 5 ክሳዕ 7:30 ዝጸንሕ ማለት እዩ። ክብሪ ንጎይታ ይኹን። ፍልይ ዝበለ መተንባህታ ከምቲ ዝሓለፈ ክንገረና ዝቐነየ ዝመጽእ ዘሎ ሰሙን ፍልይ ዝበለ ክኸውን እዩ። ብፍላይ ድማ ንኣገልገልቲ ማለት እዩ። ማሕበር ኣምላኽ ዘዳለወቶ ስልጠና ስለ ዘሎ ካብ ሶኒ ጀሚሩ ክሳዕ ዝመጽእ ዘሎ ቀዳም እዩ። ሶኒ ናይ ንግሆ ካብ ሰዓት 10 ዝጅምር ቀዳማይ ክኸውን እዩ ማለት እዩ። እቶም ናይ ምሸት ስራሕ ዝኾንና ናይ ንግሆ እቲ ደገ ተኸፊትልና ኣሎ። ሰዓት 10 እዩ ዝጅምር እቲ ትምህርቲ ማለት እዩ። እቲ ናይ ምሸት ትምህርቲ ስራሕ ውዒልና ወይ ድማ ትምህርቲ ውዒልና ድማ ንውዕል ናይ ንግሆ ዘይጥዕመና ናይ ምሸት ተዳልዩ ኣሎ። እሱ ድማ ሰዓት 6 እዩ ማለት እዩ። ስለዚ ሶኒ፣ ረቡዕ ከምኡ ድማ ዓርቢ እዚአን ፕሮግራም በቢ ክልተ እብረ እንዳተገብረ ሰዓት 10 ሰዓት 6 ዝጅምር ማለት እዩ ኣለዋና። ፕሊስ እዚ ማሕበር ኣምላኽ ናይ ዓመታዊ ፕላን ተዳልዩ ዝተሓንፀፀ ስለ ዝኾነ ካልኣይ ንክልቲኡ ዝምችእ እዩ ገይሮሞ ዘለዉ፣ ናይ ንግሆን ናይ ምሸትን ማለት እዩ። ስለዚ ማሕበር ኣምላኽ ብፍላይ ኣገልገልቲ ዝኾንና ከነገልግል እውን ልብና ዝለዓዓል ነዚ ነገር እዚ ተተሓሳስብ ኣላ ማለት እዩ። ቀዳም ግን ካብዚ ከተማ ወፂና ብሓደ እንውዕለሉ ናይ ስልጠና ግዜ ከምኡ ድማ ናይ ምሳሕ ካብዚ ከተማ ወፂኡ ክኸውን፣ እሱ ግን ብምዝገባ እዩ ክኸውን ማለት እዩ። ኣብ መወዳእታ ሎሚ እያ ዘላትና ዕድል ዝመፅእ ዘሎ ቀዳም ስለ ዝኾነ ብድሕሪት ናብ ኦምና ሓፍትና ከይድና እቶም እንኸይድ ኩልና ክንምዝገብ ኢና። ካልኣይ ክንምዝገብ እንከለና ኸዓ ብመኪና ናትና እንኸይድ ወይ ድማ ብባስ ተዳልዩ ስለ ዘሎ እቶም ብባስ እንኸይድ እንዳፍለጥና፣ ምኽንያቱ እቲ ቁፅሪ የገድስ ስለ ዝኾነ ከምኡ እንዳፍለጥና ንመዝገብ ማለት እዩ። ዝመፅእ ዘሎ ቀዳም ኣብኣ መቸም ምትራፍ ኣይትፍቀድን እያ። ንዮ ፓስተር ምሳሕ ተዳልዩ ኩሉ ነገር ሬዲ ኮይኑ ናይ እግዚኣብሔር ቃል እውን ንውሕ ዝበለ ናይ ሙሉእ መዓልቲ ስለ ዝኾነ ተዳልዩ ዘሎ እሳ ብምሕረት ኣምላኽ ኣብኣ ሒዝና ግዜና ፈሊና ክንመጽእ እተሓሳስበኩም። እግዚኣብሔር ይመስገን። ካልእ ናይ እግዚኣብሔር ቃል ትብል መጽሓፍ ብፓስተር ተመስገን ተጻሒፋትና ኣላ። ክብሪ ንጎይታ ይኹን። እስከ ንፓስተር ተመስገን በቃ እንኳዕ ሓጎሰካ ክንብሎ ኢና። እግዚኣብሔር ይመስገን። ክብሪ ንጎይታ ይኹን። ብፍላይ ድማ እቲ ኣርእስቲ ጥራይ ዋላ ክልተ ግዜ እዩ ዝመጸካ ከምዚ ናይ እግዚኣብሔር ቃል ስለ ዝብል፣ ምኽንያቱ ናይ እግዚኣብሔር ቃል ጥራይ ክንደይ ግዜና ኣለና ማለት እዩ። ስለዚ ዋጋ ብ25 እዩ። ኣብ መወዳእታ ብድሕሪት ክዝርግሑልና እዮም። ክብሪ ንጎይታ ይኹን። ኩልና መቸም ኣብዛ ቤት ዘለና ገዚእናያ ክንወፅእ ተሓሳስበኩም ማለት እዩ። ክብሪ ንጎይታ ይኹን። ፓስተር ተመስገን ሕጂ ናብዚ ክንዕድሞ ኢና። እሱ እዩ ናይ እግዚኣብሔር ቃል ዘካፍለና። ክብሪ ንጎይታ ይኹን። ከመይ ኣለኹም? ክብሪ ንጎይታ ይኹን። እግዚኣብሔር ሰናይ እዩ። ነፍሲ ወከፍና ሓይሊ ሂቡ፣ ጸጋ ሂቡ፣ ምሕረቱ፣ ለውሃቱ፣ ፍቕሩ ከኣ ኣብ ህይወትና ኣብዚሑ፣ ኣብ ቤቱ ክንርከብ፣ ኣብቲ ህላውነቱ ዘለዎ፣ ኣብቲ ቃሉ ዘለዎ፣ እቲ መንፈሱ ዘለዎ ኮይና ንልዑል ንእግዚኣብሔር ከነምልኾ፣ ክንባርኾ፣ ክንውድሶ፣ ክንሰግደሉ፣ ንሱ ዘዳለወልና ዘበለ በረኸት ኩሉ ከኣ ክንቅበል ስለ ዝመጻእና ደስ ክብለና ይግባእ። ክብሪ ንጎይታ ይኹን። ኣሜን ዶ? ኣብ ደስ ዘብል ቦታ ዕጻ በጺሕኒ እዩ ኢሉ። ኣሜን። ኣበይ? ኣብ ደስ ዘብል ቦታ፣ ኣብ ባህ ዘብል ቦታ። በቃ ኣብኡ ኢኹም ዘለኹም። ክብሪ ንእግዚኣብሔር ይኹን። ኣብ ደስ ዘብል ቦታ ኢኹም ዘለኹም፣ ዘይትጠዓስሉ። ክብሪ ንእግዚኣብሔር ይኹን። ዓመታትኩም እናሓለፈ፣ ዘመንኩም እናሓለፈ ምስ ከደሲ፣ መዓልታትኩም ተመሊስኩም ክትርእይወን ከለኹም፣ እንቋዕ ቀልጢፈ ንጎይታ ፈለጥክዎ። ብዙሕ ነገር ከይከሰርኩ ከለኹ፣ ብዙሕ ነገር ከይተባላሸወኒ ከሎ፣ በርካ ሓጸልጸል ኢሉ ዝመጽእ ከኣ ኣሎ እዩ። ብዙሕ ጎማታት ምስ ነፈሶ ዝመጽእ ከኣ ኣሎ እዩ። ስለዚ ንስኻትኩም ብጣዕሚ ዕድለኛታት ኢኹም። ገና መንእሰያት ከለኹም፣ ኣብ ጽቡቕ ግዜ፣ ኣብ ጽቡቕ እዋን፣ ኣብ ጽቡቕ ዕድመ መጺኹም ስለ ዘለኹም፣ ማይ ጎድነስ ክትሕጎሱ ኣለኩም። ክብሪ ንእግዚኣብሔር። ሃሌሉያ። ይከኣል እዩ ድማ። ኣሜን። እወ፣ መንእሰይ ኮንካ ንእግዚኣብሔር ምስዓብ እስከ ይከኣል ይበሉ። መንእሰይ ኮንካ ንእግዚኣብሔር ምስዓብ፣ መንእሰይ ኮንካ ንእግዚኣብሔር ምግልጋል ይከኣል እዩ። መንእሰይ ኮንካ ኣብ ቤቱ ምንባር ይከኣል። ክብሪ ንእግዚኣብሔር ይኹን። እወ፣ ይከኣል እዩ። ንሕና ንባዕልና መሰኻኽር ኢና። ክብሪ ንእግዚኣብሔር ይኹን። መሰኻኽር ኢና። ዘመንና ኣብ ቤቱ እዩ ሓሊፉ። ብንእስነትና እግዚኣብሔር ስለ ዝጸውዓና ማለት እዩ። መን ኣሎ? 16 ኣሎ ዶ? ብዚ 16 ኣሎ? ኦኬ። ብሩኽ ምሽ? ስለዚ ኣነ ክንዲ ብሩኽ ከለኹ እየ ናብ ጎይታ መጽየ ማለት እዩ። 16። ስለዚ መንእሰይ ኮንካ ኣብቲ ቻሌንጅን ዝበዝሖ ዕድመ ንጎይታ ምስዓብ ይከኣል። ንጎይታ ምግልጋል ይከኣል። ኣብ ቤቱ ምንባር ይከኣል። ይከኣል። ስለዚ ህያዋን መሰኻኽር ኢና ማለት እዩ። ስለዚ ንዓና ተኽኢልና፣ ንዓና ተረዲእና፣ ንዓና እንድሕር ደጊፍና ድማ እግዚኣብሔር ስለ ዘይልወጥ ንነፍሲ ወከፍኩም ከኣ ክረድኣኩም እዩ። ክብሪ ንእግዚኣብሔር። ስለዚ ዘመንኩም ኣብ ቤቱ ይወዳእ። ኣሜን። ዘመንኩም ኣበይ ይወዳእ? ኣብ ቤቱ ይወዳእ። መኣዝኡ እናሽተትኩም፣ ክብሩ እናተለማመድኩም፣ ቃሉ እናተመገብኩም፣ ድምፁ እናሰማዕኹም፣ ዘመንኩም ኣብ ቤት እግዚኣብሔር ይወዳእ። ናይ ዳዊት ጸሎት ሓንቲ ጸሎት እያ ነይራ። ኣብ ዘመን ህይወቱ ኩሉ ዝጸለዮ ጸሎት ዳዊት ኣብ ሓንቲ ጸሎት እያ ትጥቕለል ነይራ። ዝጸለያ ብዙሕ ኣርእስቲ ጸሎትሲ ኣይነበሮን። ግን ንእግዚኣብሔር እንታይ ኢሉ? ንእግዚኣብሔር ሓንቲ ነገር ለሚነዮ ኢሉ። ክንደይ? 10 ኢሉ? 20 ኢሉ? ኣብቲ ናይ ጸሎት ኣጀንድኡሲ ሓንቲ ጸሎት እያ ነይራቶ ዳዊት። ገርመኩም፣ ንእግዚኣብሔር ሓንቲ ነገር ለሚነዮ። ራይ፣ ንእግዚኣብሔር ሓንቲ ነገር ለሚነዮ። ውቃቤ እግዚኣብሔር ንምርኣይ፣ መቕደሱ ድማ ንምምርማርሲ ምሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ ኢሉ። ሃሌሉያ። ዝተባረኸ ሰብ እዩ። ምሉእ ዕድሚኡ ኣብ ቤት እግዚኣብሔር ዝነብር። ክብሪ ንኣምላኽ። ስለዚ ዘመንኩምሲ ኣብ ቤት ይወዳእ። ኣሜን ዶ? እወ፣ ሰይጣን ብዙሕ ነገር ክሕስወና ይኽእል እዩ፣ ግን ሓሳው ስለ ዝኾነ ጥራይ እዩ። ዝበለጸ ምርጫ ኢኹም መሪጽኩም ዘለኹም። ክብሪ ንኣምላኽ። ዝበለጸ ዘየጣዓሰኩም ምርጫ ኢኹም መሪጽኩም ዘለኹም። ሃሌሉያ። ስለዚ ሎሚ ካብ ናይ እግዚኣብሔር ቃል ኣብ ልበይ ዘሎ ከካፍለኩም እየ። እዚ ትማልን ሎምን ኣብቲ ናይ ዓበይቲ መደብ ዝነበረ ብዛዕባ ናይ እግዚኣብሔር ቃል ዝብል ኢና ተማሂርና። እዛ መጽሓፍ እዚኣ ነፍሲ ወከፍኩም፣ ብፍላይ እዞም መንእሰያት፣ መንእሰይ ኮይኑ ዘየንብብ ነዊሕ መገዲ ስለ ዘለካሲ፣ በቃ መንእሰይ ኮንካስ ከተንብብ ኣለካ፣ ማስት እዩ። ስለዚ ናይ ግድን እየ ዘተባብዓኩም፣ መጽሓፍ ገዚእኹም ከተንብብዋ። መንእሰይ ሓደ ክገብሮ ዘለዎ ነገር እንታይ? ከንብብ ኣሎ። በቃ ከንብብ፣ መንእሰይ ከንብብ። ኣብ ህይወት ዘመንና ሓደ ዝጠቐመና ነገር እንታይ ተይልና ክንሪኦ ከለና፣ ንሕና መንእሰያት ገና ከለና ከነንብብ ስለ ዝጀመርና እዩ። ንብዙሕ ዘመን ዝኸውን ነገር ከዓ ዓቑርና ማለት እዩ። ክብሪ ንኣምላኽ እዩ። እዚ መንእሰይ ኮንካ ዘይተንብብ እንድሕር ኮንካ ትርጉም የብሉን። ስለዚ የሃፍቱ መንፈሳዊ መጽሓፍቲ ብፍላይ ብጣዕሚ እንታይ ክትገብሩ ኣለኩም፣ ከተንብቡ ኣለኩም እምበርከ ብዙሕ ዘመን ይጽበየኩም ዘሎ። ብዙሕ ዘመን ንብዙሓት ትውልዲ ዝቑረስ እንጌራ ኣብ ኣእዳዎም ዘለዎም ሰባት ክትኮኑ፣ ንሃገር፣ ንትውልዲ፣ ንቤተ ክርስቲያን፣ ንጀነሬሽን፣ ንበረኸት ክትኮኑ እንድሕር ኮንኩም፣ ሕጂ ትመልኡሉ ግዜ እዩ፣ ትምገብሉ ግዜ እዩ፣ ትምገብሉ፣ ተጽንዕሉ ግዜ እዩ። ስለዚ ምንባብ ቅድመ ኩነት እዩ ማለት እዩ። ካብቲ ጳውሎስ ንጢሞቴዎስ ብዙሕ ነቲ መንእሰይ ኣገልጋሊ ብዙሕ መምርሒ ዝሃቦ ዝመዓዶ ሓንቲ ካብአን ኣነ ናባኻ ክሳብ ዝመጽእ ናብ ምንባብ ኣቕልብ እያ ትብል። ናብ ምንታይ ኣቕልብ? ናብ ምንባብ ኣቕልብ እያ ትበል። ስለዚ ከነንብብ እግብኣና እዩ። ክብሪ ንእግዚኣብሔር ይኹን። ግን ነዚኣ ወሲድኩም ኣንብብዋ። ኣነ ሎማዓንቲ ግን ናይ መንእሰያት ስለ ዝኾነ ኣብ ልበይ ዘሎ ንመንእሰያት ዝጠቕመኩም ነገር እየ ከካፍለኩም። መጽሓፍ ቅዱስ ዝሓዝኩም ኣብ መጽሓፍ ኢዮብ ምዕራፍ 29 ዘሎ ምዕራፍ ካብ 1 ክሳዕ መወዳእታ ጸሓፍዎ። ሎሚ ኩሉ ኣይክንሪኦን ኢና፣ ግን ቀስ ኢልኩም ከኣ ኣብ ገዛኹም ባዕልኹም ከኣ ክትውስኹሉ ኢኹም፣ ከተጽንዕዎ ኢኹም ማለት እዩ። መጽሓፍ ኢዮብ ምዕራፍ 29 ካብ ቁጽሪ 1 ከምዚ ይብል። ኣየ ከም በተን ቀዳሞት ኣዋርሕ፣ ከም በተን ኣምላኽ ዝሓለወኒ መዓልትታት እንተ ዝኸውን እሞ፣ መን ምሃበኒ? መብራህቱ ኣብ ርእሰይ ክደምቕ ከሎ ኢሉ። ብብርሃኑ እውን ንጸልማት ክሓልፎ ከለኹ፣ ከምቲ ብዘመን ጉብዝናይ ዝነበርክዎ፣ ምስጢር ኣምላኽ ኣብ ልዕሊ ድንኳነይ ክዓርፍ ከሎ፣ እቲ ኩሉ ዝኽእል ምሳይ ክነብር ከሎ፣ ደቀይ እውን ኣብ ዙርያይ ክቖሙ ከለዉ፣ ስጉምተይ ኣብ ጠስሚ ክሓጽብ ከለኹ፣ ሩባታት ዘይቲ ካብቲ ከውሒ ክውሕዘለይ ከሎ፣ ከምተን መዓልታት እቲኣተን እሞ መን ምሃበኒ? ኣብ ደገ ከተማ ክወጽእ፣ ኣብ ኣደባባይ መንበረይ ክተክል ከለኹ፣ መንእሰያት ሪኦምኒ ይሕብኡ፣ ሽማግለታት እውን ተንሲኦም ይቖሙ ነበሩ። መኳንንቲ ኸኣ ምዝራብ ይሓድጉ፣ ኣፎም ከኣ ብኢዶም ይኸድኑ ነበሩ። ድምጺ መሳፍንቲ ተሓብኤ፣ መልሓሶም እውን ኣብ ትንሓጎም ተጣብቀ። ነቲ ዝጠርዕ ጥቑዕ፣ ነቲ ረዳኣይ ዘይብሉ ዘኽታም እናግፎ ነበርኩ እሞ፣ ዝሰምዓትኒ እዝኒ ትምርቐኒ፣ ዝረኣየትኒ ዓይኒ ኸኣ ትምስክረለይ ነበረት። ምርቓቶም ውጽዓት በጺሕኒ፣ ንልቢ መበለታት እልል ኣቢለዮ። ንጽድቂ ለቢሰያ፣ ንሳ እውን ለቢሳትኒ። ፍትሐይ ከም ባርኖስ ዘውድን ነበረት። ዓይኒ ንዝዓረ፣ እግሪ እውን ንዝሓንከሰ እኾኖ ነበርኩ፣ ንድኻታት እውን ኣቦኦም ነበርኩ። ነቲ ኣነ ዘይፈለጥክዎ ኸኣ ነገሩ መርመርኩሉ፣ ንምንጋጋ ዓማጺ ሰበርኩ፣ ነቲ ዝዘረፎ ድማ ካብ ኣስናኑ መንጠልክዎ። ኣነ ሽዑ ኣብ ቤተይ ክመውት፣ ንመዓልታተይ እውን ከም ሑጻ ከብዝሐን እየ። ሱረይ ናብ ማይ ክዝርግሕ፣ ኣውሊ ኣብ ጨናፍረይ ክሓድር እዩ። ክብረይ ኣባይ ክትሕደስ፣ ቀስተይ ከኣ ኣብ ኢደይ ክትልምልም እያ በልኩ። ንዓይ ጽን ኢሎም ይጽበዩ፣ ንምኽረይ ስቕ ኢሎም ይሰምዑ ነበሩ። ድሕሪ ዘረባይ መሊሶም ኣይተዛረቡን። ዘረባይ ኣብ ልዕሊኦም የንጠብጥብ ነበረ። ከም ንዝናብ ይጽበዩኒ፣ ከም ንዝናብ ጽባሖት ኣፎም ሃህ ኣቢሎም ነበሩ። ክምስምስ በልክዎም ኣይኣመኑን፣ ንፍሕሽውታ ገጸይ ክጽወግዎ ኣይከኣሉን። መገዶም መርመርኩ እሞ ከም ሓለቓ ተቐመጥኩ። ኣብ ማእከል ሰራዊቱ ከም ዝቕመጥ ንጉስ፣ ከምቲ ንሕዙናት ዘጸናንዕ እቕመጥ ነበርኩ። ዋው! እዚ ምዕራፍ እዚ ብጣዕሚ ደስ ዘብል ቃል ዝተሰከመን ዝሓዘን ኢዮብ። ንኣምላኽ ዝፈርሕ ሰብ፣ ብመገዲ እግዚኣብሔር ድማ ዝጓዓዝ ሰብ ዝነበረ እዩ። ኣብቲ ህይወቱ ግና ብዙሕ ፈተናታትን ማዕበላትን ድማ ዘጋጠሞ ሰብ እዩ። ንዕኡ ሓሊፉ፣ ንዕኡ ሰጊሩ ኸኣ ብዓወት ዝወጸ ሰብ እዩ። ሎሚ ብሓደ ኮይንና እንሪኦ፣ ከምቲ ብዘመን ጉብዝናይ ዝብል፣ ከምቲ ብዘበን ጉብዝናይ። ኣብ ዘመን ጉብዝና እዚ ዘለኹም ዕድመ ማለት እዩ። ኣብ ዘመን ጉብዝና እንታይ እዩ ክኸውን ዝግብኦ ኣብ ህይወትና? እዚ ኩሉ ዘንበብናዮ ምዕራፍ ሙሉእ ኢዮብ ብዘመን ጉብዝንኡ ዝኾነ እዩ ዝዛረብ ዘሎ። ተመሊሱ ብዘመን ጉብዝንኡ ከመይ ከም ዝነበረ፣ ዘመን ንእስነቱ ከመይ ከም ዘሕለፎ ተመሊሱ ክሪኦ ከሎ፣ ናይ ዘመን ጉብዝና ዘመን እዩ። እዘን ኩለን ነገራት ሓደ ብሓደ ኣብዚ ክንደይ ክንብሎ ግዜ እኳ ኣይኣኽለካን እዩ፣ ንዚ ብምሉኡ ክትዝርዝሮ፣ ግን ተወሰነ ነገር ክጅምረልኩም እየ እሞ ባዕልኹም ክትቅጽልዎ ኢኹም። እምበርከ ብቐጥታ ንዓኻትኩም እዩ ዝምልከት። ኣብ ዘመን ጉብዝናኻሲ እንታይ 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 ኣብ ህይወትካ ካብ ኣምላኽ ክትጽበ ከም ዘለካ፣ ኣምላኽ ኣብ ህይወትካ ክገብሮ ዝደሊ ነገር ኣብ ዘመን ጉብዝናኻ እንታይ ከም ዝኾነ እዩ ዝጠቅስ ዘሎ። መቸም ንእስነት ጉብዝና ኩሉ እዩ ዝምነዮ። ሰይጣን ይደልዮ፣ ኣምላኽ ይደልዮ፣ ሰባት ይደልይዎ፣ ዓለም ትደልዮ፣ ምድሪ ትደልዮ። ንዘመን ንእስነትካ ዘይምነ የለን ክወስዶ። ናቱ ክገብሮ ዘይምነ ሓይሊ የለን። ዘመን ንእስነትና ግን ኣቐዲምና እንታይ ኢልና ኢና? ኣብ ቤቱ ይወዳእ። ክብሪ ንኣምላኽ እዩ። ዘመንና ንመን ጥራይ ይኹን? ንእግዚኣብሔር ጥራይ ይኹን። ሽሙ ይባረኽ። ኢዮብ ብዛዕባ ዘመን ጉብዝንኡ፣ ዘመን ንእስነቱ፣ እተን ቀዳሞት ኣዋርሕ፣ እተን ቀዳሞት ዓመታት ምስ ኣምላኽ ዝተጓዓዘለን ናይ ንእስነት ዘመን፣ ናይ ጉብዝና ዘመንሲ እንታይ ይመስላ ከም ዝነበራ እዩ ዝዛረብ ዘሎ። እንታይ ኢሉ? ኣየ ከም በተን ቀዳሞት ኣዋርሕ፣ ከም በተን ኣምላኽ ዝሓለወኒ። ዋው! ናይ እግዚኣብሔር ሓለዋ ኣብ ዘመን ንእስነቱ ነይሩ። ናይ እግዚኣብሔር፣ ንሕና እኮ እግዚኣብሔር ስለ ዝሓለወና ኢና ኣብዚ ዘለና እኮ። ኣሜን። መን ስለ ዝሓለወና? እግዚኣብሔር ስለ ዝሓለወና እምበር ኢለኩም እየ፣ ንእስነትኩም ዘይምነ የለን። ግን ኣየ ከም በተን ቀዳሞት ኣዋርሕ፣ ከም በተን ቀዳሞት መዓልትታት ኣምላኽ ዝሓለወኒ ይብል ኣሎ። ዝሓለወኒ ማለት ካብ ንሪኦን ዘይንሪኦን፣ ካብ ንፈልጦን ዘይንፈልጦን ንዓና ተባሂሉ ዝተዘርግሐ መፈንጥራታትሲ እግዚኣብሔር ሓሊና እዩ። ናይ እግዚኣብሔር ሓለዋ ኣብ ልዕሌና ከም ዘሎ፣ እግዚኣብሔር ምእታውና፣ ምውፃእና፣ ምድቃስና፣ ምትንሳእና ከም ዝሕልዎ ክንኣምን ይግብኣና እዩ። ክብሪ ንእግዚኣብሔር። ብናይ እግዚኣብሔር ሓለዋ ተኣማመኑ። ኣሜን ዶ? በቃ ሓደ ሓደ ግዜ ርእስና ክንሕሉ እውን ከመይ ንጭነቕ ኢና። ኖ፣ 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 ኖ። መጀመርያ ኣብ ናይ እግዚኣብሔር ሓለዋ ክትተኣማመን ኣላ። ኣሜን ዶ? እቲ ንእስራኤል ዝሕሉ ንሱ ኣይድቅስን እዩ፣ ኣይታኸስን እዩ። ካብ ሕጂ ክሳዕ ዘለኣለም ድማ ምእታውካን ምውፃእካን እንታይ ክገብሮ እዩ ዝብል? ክሕለዎ እዩ። ክብሪ ንእግዚኣብሔር። ኣይትርከብን ኢኻ ብጸላኢ ማለት። ሰይጣን ክረኽበካ ቀስቱ ገቲሩ ዋላ ተደለየካ ኣይትርከብን ኢኻ። ንምንታይ? መለኮታዊ ሓለዋ ኣብ ልዕሌኻ ተዘርጊሑ እዩ። ከም በተን ኣምላኽ ዝሓለወኒ ዓመታት እብል ኣሎ። ራዩ፣ ራዩ። ኣምላኽ እንታይ ዝገበረኒ? ዝሓለወኒ፣ ዝጋረደኒ ዓመታት ይብል ኣሎ። ዘመን ጉብዝና ናይ እግዚኣብሔር ሓለዋ፣ ናይ እግዚኣብሔር ረድኤት፣ ናይ እግዚኣብሔር ከለላ ዝበዝሓሉ ግዜ ምዃኑ ክንርዳእ ክንክእል ኣለና። ስለዚ ኣብ ኣኽናፍ እግዚኣብሔር ኣቲና ኢና ንጓዓዝ ማለት እዩ። ክብሪ ንኣምላኽ። ብጸላኢ ዘይተረኸብኩም እኮ ኣብ ኣኽናፉ ስለ ዝኣተኹም እዩ፣ ሽሙ ይባረኽ። ኣሜን። ኣብ ኣኽናፉ ስለ ዝኣተኹም እዩ እምበር፣ ጸላኢ ስለ ዘየለ ኣይኮነን። ንዚኡ ዘውርዮ ዘሎ እዮብ ድማ ከምተን መዓልታት ሕጂ እውን እንተዝኾነለይ መን ምሃበኒ ኢሉ ናይ ቀደም መዓልታቱ፣ ናይ ንእስነቱ ዘመን፣ ናይ ጉብዝንኡ ዘመን እናዘርዘረ እዩ ዝዛረብ ዘሎ። እምበኣር እዩ ኣብዚ ዘመን ጉብዝና ኣብ ህይወትካ ዝኸውን ነገርሲ እንታይ እዩ ተልኩም፣ ቀዳማይ ህላውነት ኣምላኽ እትለማመደሉ ግዜ። ኣብ ዘመን ጉብዝና፣ ኣብ ዘመን ንእስነት ሓደ ኣማኒ ኣብ ህይወቱ ክለማመዶ ዝግባእ ነገር ናይ እግዚኣብሔር ፕረዘንስ እዩ፣ ናይ እግዚኣብሔር ህላዌ። ሃሌሉያ። ናይ እግዚኣብሔር ህላዌ እምበርከ ናይ እግዚኣብሔር ህላዌ ክትንክፈና ከሎ፣ ክደስሰና ከሎ ካብ ፍልጠት ንላዕሊ እዩ። ዋላ ብዙሕ ነገር ተዘይተረዳእካ፣ ነቲ ተተንከፍካዮ ምትንካፍ ናይ መንፈስ ቅዱስ ግን ኣሉ ክትብሎ ይትኽእል። ይከኣል ድዩ? ኣይከኣል፣ ኣይከኣል። ስለዚ ህላውነት እግዚኣብሔር ትደልዩሉ ግዜ እዩ። ሕጂ ካልእ ትደልዩሉ ግዜ ይኮን። ናይ እግዚኣብሔር ህላዌ፣ ናይ እግዚኣብሔር ምድህሳስ፣ ናይ እግዚኣብሔር ታች፣ ምትንካፍ ናይ ኣምላኽ፣ ናይ ኣምላኽ መለኮታዊ ምትንካፍ ኣብ ህይወትኩም ተኾይኑ፣ በቃ ካልእ ነገር ማንም መጺኡ ክእምነኩም ኣይክእልን። ነቲ ዝጠዓምኩሞ ፍቕሪ፣ ነቲ ዝጠዓምኩሞ መለኮታዊ ክብሪ፣ ነቲ ዝጠዓምኩሞ ሰማያዊ ክብሪ ኣሉ ክትብልዎ ኣይትኽእሉን ኢኹም። ጳውሎስ እኮ ከምኡ ኢሉ ኣይኮነን? ኣብ ቅድሚ ንጉስ ኣግሪጳ ጠጠው ኢሉ ብዛዕባ ኣብቲ ብህይወቱ ዝኾነ ነገር ክምስክር ከሎ፣ ኣብ መወዳእታ ንጉስ ኣግሪጳ እንታይ ኢልዎ? ነቲ ሰማያዊ ራእይ ኣይኣበኽዎን ኢሉ። ኣሉ ክብሎ ኣይከኣልኩን ኢሉ። ነቲ ሰማያዊ ራእይ እንታይ ኣይገበርክዎን? ኣይኣበኽዎን። ክንደይ ፈተናታትን መከራትን እናመጾስ ንዑ እዩ ነይሩ። ንዑ እዩ ነቲ ዝረኣዮ ራእይ፣ ሰማያዊ ራእይ፣ ነቲ ምትንካፍ ናይ ኣምላኽ ዘመኑ ኩሉ ኣብኡ እዩ የሕሊፍዎ። ንምንታይ? ኣሉ ክብሎ ዘይክእል ናይ እግዚኣብሔር ፕረዘንስ፣ ናይ እግዚኣብሔር ህላዌ፣ ናይ እግዚኣብሔር ምትንካፍ ተንኪፍዎ። ሃሌሉያ። እዮብ ከምኡ እዩ ዝብል ዘሎ። ንዝተተንከፈ ሰብሲ ቀስቃሲ ኣየድልዮን። ቀስቃሲ። ሎሚ እባ ምጻእ፣ ሎሚ እባ ከምዚ ግበር፣ ሎሚ እባ ኣገልግል፣ ሎሚ እባ ከምዚ ኢሉ ቀስቃሲ ሓይሊ። ተተንከፈ ሰብ ግብረ መልሲ ይህብ እዩ። ክብሪ ንእግዚኣብሔር። ነቲ ዝተንከፎ ኣምላኽ። እተን ኣዋልድ የሩሳሌም እኮ እንታይ ድየን ኢለን? ደድሕሬኻ ክንጎይ ሰሓበና ኢለንኦ። ክብሪ ንኣምላኽ። ኣሜን ዶ? ደድሕሬኻ እንታይ ክንገብር? ክንጎይሲ ሰሓበና ኢለንኦ። ፍቕሩ ተተንኪፍና፣ ክብሩ ተተንኪፍና፣ ህላውነቱ እንድሕር ተንኪፍና፣ በቃ ኣብ ህይወትኩም ቀስቃሲ ኣይትደልዩን ኢኹም። ነብስኹም ኩሉ ግዜ ነቲ ዝተንከፈ እያ ትደሊ። በዘይ ሽትኡ፣ በዘይ መኣዝኡ፣ በዘይ ህላውነቱ፣ በዘይ ናቱ ፕረዘንስ ክትነብሩ ኣይትኽእሉን ኢኹም። ከመይ ጌርካ? ኣይከኣልን እያ። ኣብ ቤቱ ዘትረፈና ንዓና እኮ እሱ እዩ። ካልእ ከይመስለካ። ካብኡ ናበይ ክትከይድ? እሱ ጥዒምካ፣ እሱ ሰቲኻ፣ ናበይ ክትከይድ ካልእ? ዋላ ተፈተንካ ካልእ ኣይዕግበካን። ስለዚ ኣብኡ እዩ ዘትርፈካ። ብህላውነቱ እግዚኣብሔር ይተንክፍኩም። ብኽብሩ እግዚኣብሔር ይዳህስስኩም። ሃሌሉያ! ዝተተንከፈ ህይወት ይሃልኹም። ክብሪ ንእግዚኣብሔር። ብናይ እግዚኣብሔር ፍቕሪ ዝተተንከፈ ህይወት፣ ብናይ እግዚኣብሔር ምሕረት ዝተተንከፈ ህይወት፣ ብናይ እግዚኣብሔር ህላዌ ዝተተንከፈ ህይወት። ሃሌሉያ! ሃሌሉያ! ስለዚ ንዑ እዩ ህላውነት ናይ ኣምላኽ መብራህቱ ኣብ ርእሰይ ክደምቅ ከሎ፣ ብብርሃኑ እውን ንጸልማት ክሓልፎ ከለኹ ኢሉ። ዋው! መብራህቱ ኣብ ርእሰይ ክደምቕ ከሎ ክብል ከሎ እኮ ራእዩ ናይ እግዚኣብሔር ክብሪ ኣብ ልዕሊ እዩ መጺኡ። መዓስ? ብዘመን ጉብዝንኡ እዩ እኮ ዝዛረብ ዘሎ። ኣብ ናይ ንእስነት ዘመን እዩ እኮ ዝዛረብ ዘሎ እዮብ። ኣብ ናይ ንእስነቱ ዘመን ስቕ ኢሉ ዝባኽን ዘመን ኣይነበሮን። እንታይ ደኣ? መብራህቲ እግዚኣብሔር ኣብ ርእሰይ ክደምቕ ከሎ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ህላዌ ተሰኪሙ እዩ ዝኣቱን ዝወፅን ነይሩ። ኣብ ዝኸዶ ዘበለ ሰፈር፣ ኣብ ዝኸዶ ዘበለ ቦታ ናይ እግዚኣብሔር ክብሪ፣ ናይ እግዚኣብሔር ህላዌ ተሰኪሙ እዩ ዝኣቱን ዝወፅን ነይሩ። ክብሪ ንእግዚኣብሔር ይኹን። ክብሩ ተሸኪምኩም ዙሩ። ንናትኩም ወለዶ ትበጽሑ ይግበርኩም እግዚኣብሔር። ንኻልኦት ሰባት ተድሕኑ ይግበርኩም እግዚኣብሔር። ንኻልኦት ሰባት ትትንክፉ ይግበርኩም እግዚኣብሔር። ሃሌሉያ! መብራህቲ እግዚኣብሔር ኣብ ርእሰይ ክደምቅ ከሎ ምስ በለ፣ ብብርሃን እውን እብል ኣሎ፣ ንጸልማት ክሓልፎ ከለኹ። ሃሌሉያ! እዚ ነገር እዚ ደኣ እሞ ከመይ ጌርካ ክትሓልፍዮ ኢኺ? እዚ ነገር እዚ እሞ ከመይ ጌርካ ክትሓልፎ ኢኻ? ክንደይ ቻሌንጅ እኮ ዘሎ ሕጂ ኣብዚ ንቕመጦ ዘለና ዓዲ፣ ኣብ ትምሃሩሉ ቦታ፣ ኣብ ትሰርሑሉ ቦታ፣ ኣብ ቤት ትምህርቲ፣ ኣብ ጎረባብትኹም፣ ምስ ኣዕሩኽትኹም፣ ምስ መሓዙትኩም፣ ክንደይ ቻሌንጅ እዩ ዘሎ፣ ክንደይ ጸልማት እዩ ዘሎ። ስለዚ ከመይ ጌርካ ክትሰግሮ ኢኻ ትበሃል ከለኻ፣ ንጸልማት እውን ብብርሃኑ ክሓልፎ ከለኹ። ሃሌሉያ! ኣሜን ዶ? ጸልማት ብምንታይ እዩ ዝሕለፍ? ብብርሃን። ብብርሃን እዩ ዝሕለፍ። ስለዚ ናይ እግዚኣብሔር ብርሃን ኣብ ህይወትኩም እንድሕር ደሚቑ፣ መብራህቲ እግዚኣብሔር ኣብ ልዕሌኹም እንድሕር ወፂኡሲ፣ ዝኾነ ይኹን ጸልማት ብዘየገድስ፣ ዝኾነ ይኹን ጸልማት ኣብ ከባቢኹም ይሃሉ፣ ክስዕረኩም ኣይክእል። ክብሪ ንእግዚኣብሔር። እቲ ኣብ ውሽጥኺ ዘሎ ብርሃን ይዓቢ። እቲ ኣብ ውሽጥኻ ዘሎ ብርሃን እንታይ ይገብር? ይዓቢ። ኣሜን ዶ? ካብቲ ኣብ ዓለም ዘሎ፣ እቲ ኣባኻትኩም ዘሎ ዝዓቢ ስለ ዝኾነ፣ ንስኻትኩም ስዒርኩሞም ኣለኹም እዩ ዝብል። ክብሪ ንእግዚኣብሔር ይኹን። ኣባኺ ዘሎ ጎይታስ ዝስዕር እዩ። ክብሪ ንኣምላኽ። ኣሜን ዶ? ስለዚ ዝስዕረኩም የለን። ኣይጠራጥሩ፣ ኣይትፍርሑ። እዚ ነገር እዚ፣ እዚ ነገር እዚ፣ ኖ፣ ኖ፣ ኖ። ኣባይ ዘሎ ይዓቢ ኢልኩም ኣውጁ። ኣሜን ዶ? ኣብ ውሽጠይ ዘሎ ይዓቢ በሉ። ክብሪ ንእግዚኣብሔር ይኹን። ኣይትወሓጡን ኢኹም ንስኻትኩም። ንስኻትኩም ትውሕጡ ወለዶ ኢኹም። ክብሪ ንእግዚኣብሔር። ኣሜን ዶ? ሲስተም ናይዛ ምድሪ እዚኣ ኣይውሕጠኩምን እዩ። ሲስተም ናይዚ ሃገር እዚ ኣይውሕጠኩምን እዩ። እንታይ ደኣ? ኣብ ውሽጥኹም ዝውሕጥ ኣሎ። እናወሓጥኩም ኢኹም ክትከዱ። ሃሌሉያ። ግን ኣብ ህላውነት እግዚኣብሔር እንታይ ክንገብር ኣለና? ክንነብር ኣለና። ኣብ ናይ እግዚኣብሔር ፕረዘንስ፣ ኣብ ናይ እግዚኣብሔር ህላዌ ክንነብር ክንክእል ኣለና። ብዝጸለናዮ ቁጽሪ፣ ብዘምለኽናዮ ቁጽሪ፣ ቃሉ ብዘንበብና ቁጽሪ፣ ምስ ጎይታ ብዝቐረብና ቁጽሪ፣ ናይ እግዚኣብሔር ህላዌ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ፕረዘንስ ኣብ ልዕሌና እንታይ እንዳገበረ እዩ ዝኸይድ? እናዓዘዘ ይኸይድ፣ እናዓዘዘ ይኸይድ፣ እናወሰኸ እዩ። ዝተገልጸ ናይ እግዚኣብሔር ህላዌ ኣብ ህይወትኩም ይመጽእ። ዝተገልጸ ናይ እግዚኣብሔር ክብሪ ኣብ ህይወትኩም ይመጽእ እሞ፣ ህይወትኩም ድማ ጣዕሚ ይህልዎ። ሃሌሉያ፣ ኣሜን። ስለዚ ናይ እግዚኣብሔር ህላዌ በተን ቀዳሞት ኣዋርሕ፣ በተን ቀዳሞት ዓመታት፣ ብዘመን ጉብዝናኹም እትለማመድዎ ነገርሲ ናይ እግዚኣብሔር ክብሪ እዩ። ኣሜን። ቀዳማይ ሳሙኤል 10ይ ምዕራፍ ከይድና ከነንብብ ኢና። ቀዳማይ ሳሙኤል 10ይ ምዕራፍ ካብ ቁጽሪ 1 ክሳብ ቁጽሪ 10። ቀዳማይ ሳሙኤል ምዕራፍ 10 ካብ ቁጽሪ 1 ክሳብ ቁጽሪ 10 ከምዚ ይብል፣ ሽዑ ሳሙኤል ቢልቃጥ ዘይቲ ወሲዱ ናብ ልዕሊ ርእሱ ኣፍሰሰሉ እሞ ሰዓሞ፣ በሎ እውን፣ እግዚኣብሔር ዝቐብኣካሲ ኣብ ርስቱ ሽም ክትከውን ዶ ኣይኮነን? ሎሚ ካባይ ምስ ከድካ፣ ኣብ ጥቓ መቓብር ራሄል፣ ኣብ ዶብ ቢንያም፣ ኣብ ጽልጽሕ ክልተ ሰብ ክትረክብ ኢኻ። ንሳቶም ከኣ እተን ኣእዱግ ክትደልየን ኬድካ ዝነበርካስ ተረኺበን። እንሆ ድማ ኣቦኻ ብዛዕባ እተን ኣእዱግ ምሕሳብ ሓዲጉ፣ ናይዚ ወደይሲ እንታይ ክገብር እየ እናበለ ብኣኻትኩም ይጭነቕ ኣሎ ክብሉኻ እዮም። ካብኡ ንቕድሚት ሕልፍ ኢልካ ኣብ ዳዋ ታቦር ምስ መጻኻ ኸኣ፣ ኣብኡ ናብ ኣምላኽ ናብ ቤትኤል ዝድይቡ ሰለስተ ሰብ፣ እቲ ሓደ ሰለስተ ወጠጦ ጼሩ፣ ሓደ ድማ ሰለስተ እንጌራ ጼሩ፣ ሓደ ኸኣ ሓርቢ ወይኒ ጼሩ ክረኽቡኻ እዮም። ከመይ ኢልካ ኣለኻ ድማ ይብሉኻ። ክልተ እንጌራ ኸኣ ክህቡኻ እዮም እሞ ካብ ኢዶም ክትቅበሎ ኢኻ። ድሕርዚ ናብቲ ዘብዔኛታት ፍልስጤማውያን ዘለውዎ ኩርባ ኣምላኽ ክትመጽእ ኢኻ። ክኸውን ከኣ እዩ፣ ናብታ ከተማ ክትኣቱ ከለኻ፣ ኣብኡ እኩባት ነቢያት ቀቅድሚኦም ድማ በገናን ከበሮን እምብልታን መሰንቆን ገይሮም ካብቲ በሪ ክወርዱ ክትረክብ ኢኻ። ንሳቶም ከኣ ክንበዩ እዮም። መንፈስ እግዚኣብሔር ድማ ናበይ? ናበይ? መንፈስ እግዚኣብሔር ድማ ናበይ? ናብ ልዕሌኻ ክወርድ እዩ ዝብል ኣሎ። ሃሌሉያ፣ ኣሜን ዶ? መንፈስ እግዚኣብሔር ድማ ናብ ልዕሌኻ ክወርድ እዩ። ምስኣታቶም ከኣ ክትንበ ኢኻ። ካልእ ሰብ ክትከውን ድማ ክትልወጥ ኢኻ ኢልዎ። ክብሪ ንእግዚኣብሔር። ዋው፣ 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 ዋው። ሃሌሉያ። ባራይ ሳሙኤል ንሳኦል ምስ ረኸቦ፣ ሳኦል መቸም ናብ ሳሙኤል ዝመጸ ብናቱ ጉዳይ። ብዝመጻኻ ምጻእ ግን እግዚኣብሔር ኣብ ልዕሌኻ መደብ ኣሎ። ብዝመጻኻ ምጻእ እግዚኣብሔር ኣብ ልዕሌኻ እንታይ ኣለዎ? መደብ ኣለዎ፣ ዕላማ ኣለዎ፣ ዕላማ ኣለዎ፣ ፐርፐዝ ኣለዎ። ስለዚ የእዱግ ጠፊአንኦ ናብ ሳሙኤል ኣበይ ከም ዘለዋ ክሕብሮም ኢሎም ምስቲ ጊልኡ ምስ መጹ፣ ሳሙኤል ከምዚ ኢልዎ፣ እተን ኣእዱግ ተረኺበን እየን ኢልዎ። ብዛዕባ እተን ኣእዱግ ኣይትጨነቑ ኢሉ። ራይ፣ ራይ፣ እተን ኣእዱግ ኣብ ቦታን እየን ዘለዋ፣ ተረኺበን እየን። ብዛዕባ እተን ኣእዱግ ኣይትጨነቑ። እግዚኣብሔር ግን ምሳኻ ጉዳይ ኣለዎ እሞ ኣብዚ ምሳይ ሕደር። ጽባሕ ድማ ኣብ ልብኻ ዘሎ ኩሉ ነጊረ ክሰደካ ኢሉ። ስለዚ ሳሙኤል ንጽባሒቱ እዩ እዚ ኩሉ ነገር ኣብ ልዕሊ ሳኦል ዝገብር ዘሎ። ቅድም ቀዳድም ቢልቃጥ ዘይቲ ወሲዱ ናብ ርእሱ ኣፍሰሰሉ ይብል። ናብ ርእሱ እንታይ? ኣፍሰሰሉ ይብል። ኢዮብ እንታይ ኢሉ? መብራህቲ ኣምላኽ ኣብ ልዕለይ ክደምቕ ከሎ ኢሉ። ኣብ ልዕሊኡ ኣፍሰሰሉ እዩ። ኣብዚ ሰዓት እዚ ኣብ ልዕሊ ሳኦል ናይ እግዚኣብሔር ቅብኣት፣ ነቲ ዝተጸውዓሉ ዕላማ ዘፈጽም ቅብኣት፣ ነቲ ዝተፈጥረሉን ዝተወልደሉን ዕላማ ኣብ ምድሪ ዘፈጽም ቅብኣት ኣብ ልዕሊኡ ክፈስስ ከሎ፣ ሳሙኤል ከምዚ ኢልዎ፣ ካባይ ምስ ከድካ ኢልዎ፣ ኣብ መገዲ ክልተ ሰባት ክትረክብ ኢኻ። ንሳቶም ከኣ እተን ክትደልየን ዝኸድካ ኣእዱግሲ ተረኺበን እየን ክብሉኻ እዮም። ራይ እተን ክትደልየን ዝኸድካ የእዱግሲ እንታይ ኮይነን? ተረኺበን። ሕቶና እግዚኣብሔር ዝጨንቆ ከይመስለኩም። እንታይ ዓይነት ሕቶ ኣለኪ፣ እንታይ ዓይነት ሕቶ ኣለካ ብዘየገድስ፣ ሕቶኹም ክምልስ እግዚኣብሔር ኣብ ቦትኡ ኣብ ዝፋኑ እዩ ዘሎ። Don't worry፣ ኣብ ቦትኡ እዩ ዘሎ። ብእግዚኣብሔር ተሓጎስ፣ ልብኻ ዝደልዮ ንሱ ክበካ እዩ። ሽሙ ይባረክ። ኣሜን ዶ? ብእግዚኣብሔር እንታይ ኩን? ተሓጎስ፣ ልብኻ ዝደልዮ ኸዓ ንሱ ክበካ እዩ። እመኑ እግዚኣብሔር። ሃሌሉያ። ስለዚ እተን ኣእዱግ ተረኺበን እየን ክብሎ። መጀመርያ ከቕስኖ ኢሉ እዩ። ከቕስኖ፣ ኣእዱግ ጠፊኤና ነገ ኢሉ እዩ። ስቕ ኢሉ በሎ፣ ሸቐልቀል ከይብል። ስቕ ኢልና መቸም ሸቐልቀል እናበልና እንዲና፣ ናይዚ ጉዳይ ከ፣ እዚኣ ከምዚኣ፣ ከዚኣ ከምቲኣ። ሰይጣን ቢዚ እዩ ክገብረና ዝደሊ። መዓት ነገር ኣምፂኡ እቲ ኣእምሮና ቢዚ ክገብረና ደሊ። ሕጂ እግዚኣብሔር መጀመርያ በቃ ሕቶኡ ክምልሰሉ፣ በቃ ክዕርፎ እዩ ደሊ። እተን ኣእዱግ ተረኺበን እየን ኢሉ። ሕጂ ሪላክስ ኮይኑ ማለት። ወይለ በቃ ኢሉ ካብኡ ሓሊፍካ ምስ ከድካ ኸዓ ኢልዎ፣ ሰለስተ ሰባት ክረኽቡኻ እዮም። እዚኣቶም ድማ ናብ ቤት እግዚኣብሔር ዝድይቡ እዮም። ንሳቶም ድማ ከመይ ኣለኻ ኢሎም ሰላም ክብሉኻ እዮም። እምበር ከዚ ሕጂ ራይ ኣይፈልጥዎን እዮም። ኣይፈልጥዎ፣ ኣይጥይቕዎ። ኣብ ኣእዳዎም ድማ እንጌራ ኣለዎም፣ ምግቢ ኣለዎም፣ ስተ ኣለዎም። ናብ ቤት እግዚኣብሔር እዮም ከዓ ዝድይቡ ዘለዉ። ኣብ መገዲ ረኺቦሞስ ንሱ ኣይኮነን ሰላም ኢልዎም። እቶም ሰለስተ ሰባት ምስ ረኸብካዮም ባዕላቶም እዮም ሰላም ክብሉኻ ኢሎም። ንሳቶም ሰላም ክብሉኻ። ንምንታይ? ኦልሬዲ እዚ ዲቫይን ፌቨር ሒዙ እዩ ዝኸይድ ዘሎ ሳኦል ሕጂ። ኣሜን ዶ? መለኮታዊ ሞጎስ ተላቢሱ እዩ ዝኸይድ ዘሎ። ሃሌሉያ! ናይ እግዚኣብሔር ቅብኣት፣ ናይ እግዚኣብሔር ፌቨር፣ ናይ እግዚኣብሔር መንፈስ ኣብ ልዕሌኹም ይምጻእ ብሽም የሱስ። ኣብ ዝኣተኹሞ ዘበለ ኩሉ ዝረኣየኩም ዘበለ ይቀበልኩም ብስም። ሃሌሉያ! ኣሜን። ስለዚ ከመይ ኣለኻ ክብሉኻ እዮም። እሱ ጥራይ ኣይኮነን፣ እንጌራ ኸዓ ክህቡኻ እዮም። ንስኻ ኸዓ ካብ ኣእዳዎም ክትቅበል ኢኻ። እግዚኣብሔር እኮ ንዚ ሰብ እዚ የደይቦ እዩ ዘሎ። ክብሪ ንእግዚኣብሔር ይኹን። ኣሜን ዶ? የደይቦ እዩ ዘሎ። ቀስ ብቀስ ደረጃ ብደረጃ እንታይ ይገብሮ? የደይቦ እዩ ዘሎ። ስለዚ ካብ ኣእዳዎም እንጌራ ክትቅበል ኢኻ። እዚ ቃሉ እዩ። ቃሉ እዩ። ራይ ቃሉ እዩ። እግዚኣብሔር ምስ ጸውዓካ፣ ዓላምኡ፣ ሓሳቡ፣ ክብሩ ኣብ ልዕሌኻ ምስ ኣቐመጠ፣ መጀመርያ ክትምገቦ ዝደሊ ቃሉ። እንጌራ ህይወት ዝብል ንጎ ተማሂርና ነይርና። ቃል ኣምላኽ እንጌራ ህይወት እዩ፣ ናይ ሓቂ እንጌራ እዩ ዝብል ኣብኡ ክትረኽብዎ። ካብ ኣእዳዎም ክትቅበል ኢኻ፣ ትበልዕ ኣለካ። ዕላማ እግዚኣብሔር ዘለዎ ሰብ፣ ዕላማ እግዚኣብሔር ከም ዘለዎ ዝተረድአ ሰብ እንታይ እዩ ዝገብር ተልና? እንጌራ ሓቂ እዩ ዝበልዕ። ቃል ኣምላኽ እዩ እንታይ ዝገብር? ዝምገብ። እምበርከ ኣብ ህይወት ዘመኑ እግዚኣብሔር ኣብ ልዕሊኡ ፕሮግራም ኣለዎ። እግዚኣብሔር ኣብ ህይወትኩም ዘለዎ ፕሮግራም ከዓ ካባኹም ዝሓልፍ እዩ። ኣሜን ዶ? ንዓኹም ጥራይ ዝኸውን ዘይኮነስ፣ ካባኹም ሓሊፉ ንቤተሰብኩምን ዘርኢ ዘርእኹምን ዝኸውን፣ ካብ ቤተሰብኩም ሓሊፉ ድማ ንቤተ ክርስቲያንን ንሃገርን ንትውልድን ዝኸውን። ክብሪ ንእግዚኣብሔር። ንኻልኦት ነሽሓት ንሚልዮናት ከም ትተርፉ እዩ ዝገብረኩም እግዚኣብሔር። ዓብዪ ዕላማ እዩ ዘለዎ። ሳኦል እኮ ክሳዕ ክንዲ እዚ ፕሮግራም እግዚኣብሔር ኣብ ልዕሊኡ ከም ዘለዎ እኮ ይፈልጥ እዩ። ንሱ ናብራ ቀዳሙ ክገብር፣ ወዲ ሓረስታይ እዩ፣ የእዱግ ጠፊአንኦ ንዐን ክመልሰን ኢሉ እዩ ዝኸይድ ነይሩ። ግን ሰማይሲ ካልእ ፕሮግራም ኣብ ልዕሊኡ ነይርዎ። ክብሪ ንእግዚኣብሔር ይኹን። ኣሜን ዶ? ሓሲብዎ ዘይፈልጥ፣ በቃ ሓሲብዎ፣ ኣነስ ኣብዚ ክበጽሕ ኢሉ ገሚትዎ ዘይፈልጥ ሰማይ ዘዳለወሉ ፕሮግራም ነይሩ። ስለዚ እንጌራ ክህቡኻ እዮም፣ ካብኦም ክትቅበል ኢኻ ኢልዎ። እዚ ተቐቢሉ፣ ካብኦም ሕልፍ ምስ በልካ ኢልዎ። ናብቲ በሪኽ ምስ ከድካ ድማ ከበሮ፣ መሰንቆ፣ በገና ሒዞም ንእግዚኣብሔር ንያህዌ ዘምልኹ እኩባት ነቢያት ክትረክብ ኢኻ ኢሉ። ኣራይ፣ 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 ኣራይ። እዚ ዞን እዚ ሕጂ፣ እዚ ዞን እዚ ደገ ሰማይ እዩ። እግዚኣብሔር ያህዌ ዝምለኸሉ ቦታ እዩ። ኣሜን ዶ? ያዕቆብ ከምኡ እንዲ ኢሉ፣ ኣብ ቤቴል ምስ በጽሐ እንታይ ኢሉ? እዚ ቦታ ክንደይ የፍርሕ ኢሉ። እዚ ቦታ ክንደይ የፍርሕ። እዚ ቦታ እዚ ደገ ሰማይ እዩ ኢሉ። ክብሪ ንእግዚኣብሔር ይኹን። ኣሜን ዶ? ተረዲእዎ እያ። ካብቲ ክጓዓዞ ዝጸንሐ ሰፈር ሓደ ከም ዘይኮነ ተረዲእዎ። ክንደይ የፍርሕ እዚ ቦታ። ኣነ ደኣ ኣይፈለጥኩን እምበር ብሓቂ እግዚኣብሔር ኣብዚ ቦታ እዚ ኣሎ ኢሉ። ክብሪ ንእግዚኣብሔር። ሃሌሉያ። ስለዚ ሳኦል ኣብ ሳልሳይ ደረጃ ናብቲ በረኽቲ ምስ በጻሕኻ፣ እግዚኣብሔር ወርሽፕ ዝገብሩ፣ ብኸበሮ፣ ብመሰንቆ፣ በገና ንእግዚኣብሔር ዘምልኹ እኩባት ነቢያት ክትረክብ ኢኻ ኢሉ። ትፈልጡ ዲኹም? ልክዕ ኣብኡ ምስ በጻሕኻ ኢልዎ። ኣብቲ ቦታ ምስ በጻሕኻ መንፈስ እግዚኣብሔር ኣብ ልዕሌኻ ክወርድ። ያ፣ ያ። ኣሜን ዶ? ሎሚ መንፈስ ዝወርዶ ሰብ ኣሎ፣ ዝቕበል ሰብ ኣሎ። ኣሜን ዶ? ጌት ሬዲ። ክብሪ ንእግዚኣብሔር ይኹን። ኣሜን። መንፈስ እግዚኣብሔር ክወርደካ እዩ ዝብል ኣሎ። መንፈስ እግዚኣብሔር ክወርደካ እዩ። መንፈስ እግዚኣብሔር ምስ ወረደካ ኸዓ ክትንበ ኢኻ ኢልዎ። እንታይ ማለት እዩ መሲልኩም? ዘይፈልጦ ልምምድ ጀሚሩ። ዘይፈልጦ ልምምድ፣ ዘይፈልጦ ልምምድ። እቶም ዝረኣይዎ እኮ ሳኦል ዶ ምስ ነቢያት እዩ ዝበሉ እኮ ናይ ነቢያት ዘርኢ የብሉ። በቃ ፍሮም ኖዌር እዩ መፂኡ። በርከ ኣብ ብሉይ ኪዳን እቶም ነቢያት መብዛሕቶም ኣቦታቶም ነቢያት እዮም፣ ወይ ከዓ ደቂ ነቢያት እዮም። ብነቢያት እናተምሃሩ ዝዓበዩ እዮም። ሳኦል ግን ካብ ሓደ በቃ ዘይፍለጥ ቦታ መፂኡ ክንበ ምስ ረኣይዎ፣ ሳኦል ካብ መዓስ እዩ ምስ ነቢያት ኮይኑ ኢሎም ዝተገረሙ። ነዚ ራይ ራይ ግን ምኽንያቱ እንታይ እዩ? ዝደየቦ ሰፈር እግዚኣብሔር ርኢኹም ክትስዕብዎ ምጀመርኩም። መዓልቲ ብመዓልቲ እዩ ዝመርሓካ እግዚኣብሔር። ሎሚ እንታይ ትገብር፣ ጽባሕ እንታይ ትገብር፣ ንዓመታ እንታይ ትገብር፣ ሰዓብዎ ጥራይ። ሰዓብዎ፣ በቃ ሰዓብዎ። ንእግዚኣብሔር ሲ ሰዓብዎ እሞ ናብቲ ዝመደበልኩም ክብሪ ከመይ ገይሩ ከም ዘእትወኩም ይፈልጥ እዩ። ክብሪ ንእግዚኣብሔር። ኣሜን ዶ? ስለዚ ልክዕ ኣብዚ ቦታ እዚ ምስ በጽሐ ሳኦል መንፈስ እግዚኣብሔር ክወርደካ ኢልዎ፣ ኣብቲ ቦታ ጥራይ ምስ በጻሕካ ኢልዎ፣ ሽዑ ክትንበ ክትጅምር ኢኻ። እሱ ጥራይ ኣይኮን፣ ካልእ ሰብ ክትከውን ክትልወጥ ኢኻ ኢሉ። ካብኡ ንንያው ታሪክካ ክልወጥ ኢልዎ። ክብሪ ንእግዚኣብሔር። ኣሜን። ካልእ ሰብ ማለት እኮ ቀሊል ነገር እኮ ኣይኮን። ናይ ቀደም ሳኦል ኣይትኸውን ኢኻ ኢልዎ። ካልእ ሰብ ክትከውን ክትልወጥ ኢኻ ኢልዎ። ኢየሱስ ክርስቶስ ጎይታ እዩ። ማይ ግድነስ፣ ማይ ግድነስ፣ ማይ ግድነስ። ባራይ ህላዌ እግዚኣብሔር ኣብ ህይወትና ክንለማመዶ ምስ ጀመርና እናቐየረና እዩ ዝኸይድ። ርእስኹም ሲ ክሳዕ ተጠፍኣኩም እምበር ዶ ኣነ እየ እናበልኩም ክሳዕ ትኸዱ እግዚኣብሔር ቀስ እናገበረ ካብ ግዜ ናብ ግዜ፣ ካብ እዋን ናብ እዋን እናቐየረካ። ኣሜን፣ ኣሜን። እናጸበቐካ፣ እናመልክዓካ፣ እናቐረጸካ፣ ኣብ ኣንደበትካ ቃሉ እናቐመጠ፣ ኣብ ሓሰብካ ከዓ ሓሳቡ እናቐመጠ። ኣሜን ዶ? እናቐየረካ እዩ ዝኸይድ እግዚኣብሔር። ግዲ የብልኩምን፣ ሰዓብዎ ጥራይ። ከመይ ገይሩ ከም ዝቕይረኩም እግዚኣብሔር ግዲ የብልኩም፣ ኣይትጨነቁ ብዛዕባኡ፣ ግን ሰዓብዎ። ሰዓቡ፣ ኣብ ህላውነቱ ሕደሩ፣ ኣብ ህላውነቱ ድማ ወዓሉ። እግዚኣብሔር ድማ ህላውነቱ ኣብ ህይወትኩም እናዓዘዘ፣ እናዓዘዘ፣ እናዓዘዘ ክኸይድ። ኣሜን። ኣሜን። ሳሙኤል እቲ መንእሰይ እኮ ኣብቲ ታቦት እግዚኣብሔር ዘለዎ ሰፈር ተገምሲሱ ይሓድር ነይሩ ይብለና። ኣበይ፣ ኣበይ? ኣይጠፍእን እዩ ነይሩ ካብቲ ህላዊ እግዚኣብሔር። ገና ንእሽተይ ከሎ እኮ፣ ገና ንእሽተይ ከሎ እዚ ኣብቲ ታቦት እግዚኣብሔር፣ ኣብቲ ክብሪ እግዚኣብሔር፣ ኣብቲ ህላዌ እግዚኣብሔር ዘሎ ስቕ ኢሉ ኣብኡ ውዕል፣ ኣብኡ ይውዕል፣ ንኤሊ እናገልገለ፣ ኣብ ቅድሚ እግዚኣብሔር ንኤሊ የገልግሎ ነይሩ እኮ ዝብል። ግን ንእሽተይ ገና ምውዓሉ ምሕዳሩ ግን ከይተረድኦ ኣብቲ ናይ እግዚኣብሔር ህላዌ ሰፈር ዘለዎ ቦታ ገይርዎ። ሓደ መዓልትስ ደቂሱ ከሎ ብኡስ ሳሙኤል፣ ሳሙኤል፣ ሳሙኤል ዝብል ሰለስተ ግዜ ድጽውዖ ድምፂ ሰሚዑ። ዋው! ለካ ኣብ ህላውነቱ ምሕዳር ኣዛንካ ይኸፍት። ኣሜን ዶ? ኣዛንካ ይኸፍት እሞ ንእግዚኣብሔር ክትሰምዖ ትጅምር፣ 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 ትጅምር። እግዚኣብሔር ጅማሬ ኣለዎ። ክብሪ ንእግዚኣብሔር። ትፈልጡ ዲኹም ሳሙኤል ልክዕ ካብታ መዓልቲ እቲኣ ጀሚሩ ኣእዛኑ ምስ ተኸፍተ ክሳብ ዝመውት ኣእዛኑ ተኸፊቱ እዩ። ንእግዚኣብሔር እናሰምዖ ይመይት። ካብ ዘመን ንእስነቱ፣ ካብ ቆልዕነቱ ጀሚሩ። ዋው! ኣብ ቀዳማይ ሳሙኤል ምዕራፍ 16 ካብ ቁጽሪ 11 ክሳብ ቁጽሪ 13 ድማ ክንርኢ ኢና። ቀዳማይ ሳሙኤል ምዕራፍ 16 ካብ ቁጽሪ 11 ክሳብ ቁጽሪ 13። ከምዚ ድማ ይብል፣ ሳሙኤል ድማ ንእሰይ፣ "እዚኣቶም ድዮም ኩሎም እቶም ደቂ?" በሎ። ንሱ ኸዓ፣ "ገና እቲ ንእሽተይ ተሪፉ ኣሎ።" ኣየናይ ተሪፉ ኣሎ? እቲ ንእሽተይ እስከ በሉ። እቲ ዝነኣሰ እዩ ተሪፉ። እቲ ንእሽተይ ገና ቲነጀር እዩ። እቲ ንእሽተይ ተሪፉ ኣሎ። ኣቦኡስ ንምንታይ ዘየምፀልኩም ትሓስቡ? ደቅኻ ሒዝካለይ ምጻእ ኢልዎ ሓደ ዓቢ ፕሮፊት ናይ እስራኤል ሳሙኤል ዝበሃል ሰብኣይሲ፣ ደቅኻ ሒዝካለይ ምጻእ ተተባሂሉስ፣ እንድሕር ኣርባዕተ ደቂ ኣለውኻ ክንደይ ሒዝካ ትመጽእ? ሰለስተ ሒዝካ ትመጽእ፣ ክልተ ሒዝካ ትመጽእ፣ ደቅኻ ኣምጻለይ እናበሎ ብኣእምሮ ናይ እሰይሲ እንታይ ነይሩ መሲልኩም? ኣይቁጸርን እዩ ነይሩ ዳዊት። ዳዊት እኮ ነን ብሃገር ደረጃ ብቤተሰብ ደረጃ ኣይቁጸር። ኣነ ደኣ፣ ኣነ እኮ፣ ኣነስ ተዛሪበ ይክእል፣ ከምዚ ኮይነ ይክእል፣ ንዓይ መን ይዝክረኒ፣ መን ይሓስበኒ ትብሉ ኣለኹም? ዘለዓለማዊ ምኽሪ ኣብ ልዕሌኻ ኣሎ። ዘለዓለማዊ ምኽሪ ኣብ ልዕሌኻ ኣሎ። እግዚኣብሔር ሰብ ከይመስለኩም። እግዚኣብሔር ሰብ ከይመስለኩም። ነቲ ሰብ ዝነዓቆሲ ንዑ እዩ እግዚኣብሔር ዘልዕል። ኣሜን። ስለዚ ዳዊት ክዝምር ከሎ ድሓር ተረዲእዎ እዩ ግዲ፣ "ኣቦይን ኣደይን እኳ እንተጠንጠኑኒ" ኢሉ። ከምኡ ኢሉ ዘሚሩ እንዲ ኣይኮነ? "ኣቦይን ኣደይን እኳ እንተጠንጠኑኒ፣ ንስኻ ትዝክረኒ" ኢልዎ። እምበርከ ኣይሕሰብን እዩ፣ ኣይቁጸርን እዩ። ነቶም ዓበይቲ ዓበይቲ ምጽኡ፣ እዚ ደኣ ቆልዓ መን እዩ ሓስቦ? ኢዱ ነተን ሒደት ኣባጊዕ ሃልወን ኢልዎ ይመጽኡ። ኩሎም ከኣ ተሰሪዖም እቶም ዓበይቲ። እግዚኣብሔር ተረኣዮም ከኣ ኣይመረጹን፣ ኣይመረጹን፣ ኣይመረጹን ይብሎም። ሳሙኤል በቃ ክሳብ ዘጋገ እዚ እዩ ዝኸውን ኢሉስ በቃ ናይ ኤልያብ ገለ ኖ፣ ኖ፣ ኣይኮነን ይብሎ። ኣብ መጨረሽታ ሕቶ ኣትይዎ ንባዕሉ ሳሙኤል፣ "እዚኦም ድዮም ደቅኻ?" ኢሉ ንእሰይ እንደገና ጠይቑ። ደሓር እሰይ እንታይ ኢሉ? ሓደ ንኤ ቆልዓ ኣሎ፣ ሓደ ንእሽተይ። ሓደ ንእሽተይ ኣሎ። ልክዕ ከምዚ ምስ በለ እንታይ ከም ዝበሎ ክንርኢ ኢና። ቁጽሪ 11፣ ሳሙኤል ድማ ንእሰይ፣ "እዚኣቶም ድዮም ኩሎም እቶም ደቂ?" በሎ። ንሱ ኸኣ፣ "ገና እቲ ንእሽተይ ተሪፉ ኣሎ፣ እንሆ ድማ ኣባጊዕ ይሕሉ ኣሎ" በለ። ሳሙኤል ከኣ ንእሰይ፣ "ንሱ ክሳዕ እንታይ ዝኸውን ዝመጽእ ኣብ መኣዲ ኮፍ ኣይንብልን ኢና እሞ፣ ልኢካ ኣምጻዮ" በሎ። ጠጠው ኢልኩም ክትጽበይዎ ኢኹም ኢልዎም። ንሱ ክሳዕ ዝመጽእ ኣብ መኣዲ እንታይ ንገብር ኢና? ኮፍ ኣይንብል ኢና። ስለዚ ልኢካ እንታይ ግበር? ኣምጻዮ። ልኢካ ኣምጻዮ። እግዚኣብሔር እንድሕር ጠሚትኩም፣ ኣቤት፣ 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 ሰማይ ይጠምትኩም። ክብሪ ንእግዚኣብሔር። ኣሜን ዶ? ሰማይ ተጠሚትካ ማንም ክርስዓካ ኣይክእልን። ካብ ዘለኻዮ ተመዝሒቕካ ኢኻ ትወፅእ። ክብሪ ንእግዚኣብሔር። ስለዚ እግዚኣብሔር ስለ ዝጠመቶ ተፀዊዑ ትድለ ኣለኻ ተባሂሉ እዩ መፅእ። ራእይ ትድለ ኣለኻ ተባሂሉ መፂኡ። ልኢኹ ድማ ኣምጾ። ንሱ ኸዓ ቀይሕ ጽቡቕ የዕንቲ፣ ትርኢቱ እውን ጽቡቕ ነበረ። እግዚኣብሔር ከዓ ንሱ እዩ እሞ ተንሲእኻ ቅብኣዮ በሎ። ሽዑ ሳሙኤል ናይ ዘይቲ ቀርኒ ወሲዱ ኣብ ማእከል ኣሕዋቱ ዝብል ቃል ኣድህቡሉ ኢኹም። ኣብ ማእከል መን? ኣብ ማእከል ኣሕዋቱ ቀብኦ። ካብታ መዓልቲ እቲኣ ንነጀው ድማ መንፈስ እግዚኣብሔር ኣብ ልዕሊ ዳዊት መጸ። ሳሙኤል ከኣ ተንሲኡ ናብ ራማ ከደ ይብል። ዋው! ልክዕ ዳዊት ምስ መጸ ሳሙኤል ተንሲኡ ንዳዊት እንታይ ገይርዎ? ብናይ ዘይቲ ቀርኒ ገይሩ ቀቢእዎ ይብል። መብራህቲ ኣምላኽ ኣብ ርእሰይ ክደምቕ ከሎ እንዲ ኢሉ እዮብ ኣይኮነን? እወ፣ ምስ ቀብኦ ካብታ መዓልቲ እቲኣ ጀሚሩ መንፈስ እግዚኣብሔር መጾ ይብል። ናይ ንእስነት ዘመን ናይ እግዚኣብሔር ህላዌ፣ ናይ እግዚኣብሔር ፕረዘንስ፣ ናይ እግዚኣብሔር ክብሪ ትለማመደሉ ግዜ እዩ። በቃ እዚ ብዘመን ንእስነትካ ዝተለማመድካዮ ህላዌ፣ ዝተለማመድካዮ ክብሪ፣ ዝተለማመድካዮ መንፈስ ድማ ዘመን ህይወትካ ኩሉ እዩ ዘሰንየካ። ዘመን ህይወትካ ኩሉ እዩ ዘሰንየካ። ስለዚ እዩ ዳዊት እንታይ ኢሉ ኣሎ? ኣነ ቆልዓ ነይረ፣ ኣሪገ ኸኣ ኣለኹ ኢሉ። እንታይ ማለት? ካብ ቁልዕነት ክሳብ እርጋንሲ እግዚኣብሔር ተሰኪምዎ እዩ። ቆልዓ ነይረ፣ ሕጂ ኸኣ ኣሪገ ኣለኹ። ጻድቕ ተሓዲጉ ዘርኡ ክልምን ድማ ኣይረኣኹን ማለት ኣብ ዘመን ህይወተይ ኩሉ ምሕረቱ ስዒብኒ እዩ፣ ለውሃቱ ስዒብኒ እዩ፣ ሰናይነቱ ስዒብኒ እዩ እኮ ዝብል ዘሎ። ስለዚ ናቲ ናይ ንእስነት ዘመን ሚስ ክንገብሮ ዘይግባኣና። በቃ ኣብ ናይ ንእስነት ዘመን ምስ እግዚኣብሔር፣ ምስ ህላዊኡ፣ ምስ ክብሩ፣ ምስ ቃሉ፣ ምስ መንፈሱ ክንጣበቕ ዘለና ንዚ እዩ። ክብሪ ንእግዚኣብሔር እዩ። ካብታ መዓልቲ እቲኣ ጀሚሩ መንፈስ እግዚኣብሔር ኣብ ልዕሊኡ መጸ ማለት ልክዕ ከምታ ንሳኦል ተባህለትሉ እዩ። መንፈስ እግዚኣብሔር ኣብ ልዕሌኻ ምስ መጸ ካልእ ሰብ ክትከውን ክትልወጥ ኢኻ ዝበሎ ልክዕ ከምኡ እዩ። ካብታ መዓልቲ እቲኣ ጀሚሩ ዳዊትሲ እንታይ ኮይኑ? መንፈስ እግዚኣብሔር ክድርኾ ጀመረ ይብል። ኣብ ዝኸዶ ዘበለ ዳዊት እኮ ተቐቢኡ ናበይ ከይዱ? ናብተን ኣባጊዕ እኮ ተመሊሱ። ተቐቢኡ ቤተ መንግስቲ ዝኣተወ ከይመስለኩም። ዳዊት ተቐቢኡ ናበይ ከይዱ? ናብተን ሒደት ናይ ኣቦኡ ኣባጊዕ ናበን እዩ ተመሊሱ? ናበን እዩ ተመሊሱ? እምበር ተቐቢኡ ናብ ቤተ መንግስቲ ኣይኣተወን። ተቐቢኡ ናብተን ሒደት ናይ ኣቦኡ መጓሰ እዩ ከይዱ። እንታይ ደኣ እቲ ፍልልዩ ተልና፣ ክጓሴ ከሎ ሕጂ ከም ቀደም ኣይኮነን። ኣብ ትሕቲ ቅብኣት እዩ፣ ኣብ ትሕቲ ህላዊ ኣምላኽ። እቲ ፍልልዩ እሱ እዩ። ሕጂ እቲ ፍልልዩ እሱ ንዚ እዩ። ንዚ እዩ ኣብ መጨረሽታ ተደልዩ ምስ ጉልያድ ክገጥም ምስ መጸ ንሳኦል ክነግሮ ከሎ ታሪኹ እንታይ ኢልዎ? ኣነ ኢልዎ ንተን ሒደት መጓሰ ኣቦይ ክጓሰ ከለኹሲ ኣንበሳ መጺኡ ካብቲ መጓሰ ይወስድ እሞ ኣነ ኸዓ ደድሕሪኡ ይኸይድ ኢሉ። ኣንበሳ መጺኡ እኮ ሰብ ኩሉ እዩ ዝሃድም ካብ ርሑቕ እምበር ደድሕሪ ኣንበሳ ዶ ክየድ? ኖ፣ ደድሕሪኡ ክትከይድ ድምፁ ምስ ሰማዕካሲ ራእዩ ሰብ ድገብሮ እዩ ዝጠፍኦ በቃ። እምበርከ ድምፁ ምድረ ሰማይ እዩ ዘንቀጥቅጥ በቃ። ክጓዝም ከሎ ካብ ርሑቕ ኢኻ ትሰምዖ። ክንደይ ኪሎ ሜትር እዩ ኣንበሳ ክጓዝም ከሎ ትሰምዖ? ካብ መጓሰይ ክወስድ ከሎ ኢሉ ነጢቑ ክኸይድ ከሎ ኣነ ደድሕሪኡ ይኸይድ ትብል ቃል ኣላ። ክንደይ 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 ደስ ዘብል ቃል እያ ኣይኮነ? ደድሕሪኡ ይኸይድ እሞ ካብ ኣፉ ይምንጥሎ ነበርኩ። ማይ ጋድ፣ ማይ ጋድ፣ ማይ ጋድ። እዚ እንታይ ማለት እዩ? ኣንበሳ መቸም ርኢኹም ኣለኹም ኣብ ዝኾነ ዶክመንተሪ። ሓደ ናይ ኣንበሳ ሓይሊ እኮ እንታይ ድዩ መሲልኩም? ተሒዙሲ ኣይገድፈካን። ተሒዙ ሃንት ክገብር ከሎ እንተ ሒዙስ ፈጺሙ ይገድፍ፣ ፈጺሙ ይገድፍ። ዳዊት እንታይ ብለ? ደድሕሪኡ ይኸይድ። ካልኣይ ካብ ኣፉ ከይበልዓ ከሎ ይምንጥሎ ነበርኩ። እንድሕር ተመንጢሉ ከ ኣንበሳ ምግቡ ተመንጢልካዮ፣ ምስሑ ተመንጢልካዮስ እንታይ ከም ዝገብር ኣይጠፍኣኩምን። ምስ መንጠልክዎ ይትንስኣኒ ማለት ነቲኣ ትብላዕ ገዲፉሲ ንዕኡ ኣታክ ክገብር ኢሉ ምስ መጸ ብጭሕሙ ሒዘ ይቐትሎ ነበርኩ። ማይ ጉድነስ፣ ዋው! ወሓጥቲ እናቐተልኩም ክትከዱ ኢኹም። ክብሪ ንኣምላኽ። ንእስነትኩም ክበልዑ ዝመጹ፣ ዘመንኩም ክበልዑ ዝመጹ፣ ዕድሜኹም ክበልዑ ዝመጹ፣ ኣገልግሎትኩም ክበልዑ ዝመጹ እናቐተልኩሞም ክትከዱ ኢኹም። ሃሌሉያ! ካብ መንፈሱ ተላዕለ፣ ካብ ህላዊኡ ተላዕለ፣ ካብ ክብሩ ተላዕለ፣ ኣብ ህላዊኡ ተደገፉ። ክብሪ ንእግዚኣብሔር። እዝስ ከመይ ኢለ ኣይክእሎን እየ ኣይትበሉ። ኖ ትኽእል እየ፣ ትኽእሎ ኢኻ። እናወሓጥካዮ ክትከይድ ኢኻ። ዝውሕጠካ ግን የለን። እናዘልዘልካዮ ክትከይድ ኢኻ። ኣሜን ዶ? ኣሜን ዶ? ላው እግዚኣብሔር እኮ ኣብ ልዕሌኻ እንተመጺኡ እኮ ራእዩ። ሲምሶም እኮ ክኸይድ ከሎሲ ኣብ መገዲ ሽደን ኣንበሳ ኣብ መገዲ ተጓነፎ እዩ እኮ ዝብል። ሽደን ኣንበሳ ማለት እኮ በቃ ዝበርትዐን ያንግ ዝኾነ ኣንበሳን እዩ ኣብ መገዲ ጸኒሕዎ። ርኢኹም፣ ኣብ መገድኹም እኮ ኣይሕልፍን እየ ዝብል፣ ኣይትሓልፍያን ኢኺ፣ እዚኣ እሞ እዚኣ እሞ ኣይትሓልፋን ኢኻ ኢሉ ዘፈራርሓኩም እኮ መዓት ቻሌንጅ ናይ ህይወት እኮ ኣሎ እዩ። ኖ፣ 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 ኖ። ዘልዚልኩሞ ክትከዱ ኢኹም። ክብሪ ንእግዚኣብሔር። ኣሜን ዶ? ልክዕ ኣብ መገዱ ምስ ጸንሖ ንሲምሶም፣ ሲምሶም እንታይ? መንፈስ እግዚኣብሔር ድማ ኣብ ልዕሊኡ መጸ ዝብል ኣሎ። ኣሜን ዶ? መንፈስ እግዚኣብሔር ድማ ኣብ ልዕሊኡ መጾ። ንሱ ድማ ኣብ ኢዱ ገለ ዘይብሉ ክንሱ፣ ማለት ሴፍ ኣይሓዘ፣ ካራ ኣይሓዘ፣ ኣጽዋር ኣይሓዘ፣ ኣብ ኢዱ ገለ ዘይብሉ ክንሱ ማሕስእ ከም ዝሰላላዕ ሰላልዖ ይብል። ክብሪ ንእግዚኣብሔር ይኹን። ኣሜን ዶ? ሰላሊዕኹሞ ክትከዱ ኢኹም። ኣብ ዘመን ህይወትኩም ዝተቐመጠ ቻሌንጅ ሰላሊዕኹሞ ክትከዱ ኢኹም። ንስኻትኩም ናይ ክብሪ ኣቕሓ ኢኹም። እግዚኣብሔር ማሕደሩ ገይርኩም እዩ። ንትውልድኹም ድማ ንበረኸት ኢኹም። ክብሪ ንእግዚኣብሔር። ኣይ፣ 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 ኣይ። ሃሌሉያ። ዳዊት እውን ካብታ መዓልቲ እቲኣ ጀሚሩ ኣንበሳ ምቕታል ኖርማል ገይሩ። መጓሰ ከመይ ውዒሉ ብልዎስ ጽቡቕ ውዒሉ ወይ ኣንበሳ እዩ ቀቲሉ መጺኡ። ንሕና እንተ ንኸውን እኮ ፌስቡክ መውጻናዮ ነርና እኮ። ኢንስታግራም እንዲኹም ንስኻትኩም ትጥቀሙ፣ ቲክቶክ ዲኹም ገለ ገለ በቃ ግደፉ። ሃገር ሰማይ ገለ ርአ ኩሉ በቃ ፈታውን ጸላእን ርአ እንዳበልኩ። ዳዊት ንምንታይ ግን ደይነግሮም ነይሩ? እዛ ምስጢር እዚኣ እኮ ኣብ ሙሉእ መጽሓፍ ቅዱስ ተጽኒዕኹም ንኣሕዋቱ ይነገሮም፣ ነቦኡ ይነገረ፣ ነዲኡ ነገረ፣ ካልኣይ ነገር ንሳኦል ጥራይ እዩ ነጊርዎ። እሞ ኣብ ሕማቅ ግዜ ስድራ ኣይኮን ድቢ እመጽእ ክወስደሉ ኢሉ ድቢ ጨካን ይቆትሎ። ግን ናብርኡ መጎሳ እዩ። ከመይ ውዒልካ ተተባሂሉ ድንቢ ቀቲሉ መጸ፣ ኣንበሳ ቀቲሉ እናመጸስ ጽቡቕ ኢሉ መጋስ በቃ ኖርማል እዩ። እምበርከ ኣንበሳ ምቕታል፣ ድቢ ምቕታል ሲ ስርሑ ገይርዎ። ክንደይ ድቢ ተቐቲሎም እዮም። ኣሜን ዶ? ክንደይ ክውሕጡ ዝመፁ ኣናብስ ኢና ኢሎም ዘፈራርሑ፣ ዝጓዝሙ፣ ድምፂ ዘስምዑ፣ ክድህሉኻ ዝፍትኑ ኩሎም ተበሊዖም እዮም። ክብሪ ንኣምላኽ። ኣሜን ዶ? ዝውሕጥ እዩ ዘሎ ኣብ ውሽጥኺ፣ ዝውሕጥ እዩ ዘሎ ኣብ ውሽጥኻ። ኣሜን ዶ? በቃ ሰላሊዕኹም ክትሓልፉ ኢኹም፣ ግድ የብሉ። ኣሜን ዶ? ያ ሰላሊዕኹም ክትሓልፉ። ያ? በርከቲ ውሽጥኹም ዘሎ ይዓቢ። ኣብ ውሽጥኹም ከዓ መንፈስ እግዚኣብሔር እዩ ዘሎ። ናይ ልዑል ናይ እግዚኣብሔር መንፈስ ኣብ ውሽጥኹም ኣሎ። ንስኻትኩም መቕደስ ኣምላኽ ኮንኩም ኢኹም። ንስኻትኩም ማሕደር መንፈስ ቅዱስ ኮንኩም ኢኹም። ንስኻትኩም ብማሕተም መንፈስ ቅዱስ ተሓቲምኩም፣ ማርክ ተገይርልኪ እዩ። ክብሪ ንእግዚኣብሔር ይኹን። ማርክ ተገይርልካ እዩ። ብማሕተም መንፈስ ቅዱስ ምልክት ተገይርልኩም እዩ። ተሓቲምኩም እዩ። ሃሌሉያ። ካብ ህላውነቱ ተላዓለ እዩ። ንኹሉ ሰጊርኩም ምኽሪ እግዚኣብሔር እትፍጽሙ ወለዶ ኢኹም። ኣሜን። ኩላትና ንጸሊ። ሃሌሉያ። Thank you, Lord. Thank you, Jesus. ሃሌሉያ። እቶም ንኽእል ኣብ ዘለናዮ ደው ኢልና፣ ኣእዳውና ኣልዒልና፣ ንተወሰነ ደቃይቕ ንልዑል ንእግዚኣብሔር እናባረኽናዮ፣ ንልዑል ንእግዚኣብሔር እናወደስናዮ። ሃሌሉያ። ሎሚ እግዚኣብሔር ተዛሪበኒ ኣሎ ዝብል ሰብ፣ ሎሚ እግዚኣብሔር ቃሉ ናብ ህይወተይ ልኢኹ ኣሎ ዝብል ሰብ፣ ሃሌሉያ፣ ጸልዩ። ንተወሰነ ሰከንድ፣ ንተወሰነ ደቃይቕ ብመንፈስ ኮንኩም ጸልዩ። ናይ እግዚኣብሔር ህላዌ፣ ናይ እግዚኣብሔር ክብሪ ኣብ ልዕሊኹም ይምጻእ። ናይ እግዚኣብሔር መንፈስ ኣብ ልዕሊኹም ይምጻእ። ናይ እግዚኣብሔር ክብሪ ኣብ ልዕሊኹም ይምጻእ። ናይ እግዚኣብሔር ሞጎስ ኣብ ልዕሊኹም ይምጻእ። ምእታውኩም፣ ምውጻእኩም፣ ምድቃስኩም፣ ምትንሳእኩም ክብሪ እግዚኣብሔር ዝዓዘዞ ይኹን። መንፈስ እግዚኣብሔር ዝዓዘዞ ይኹን። ቅብኣት እግዚኣብሔር ዝዓዘዞ ይኹን። ህላውነት እግዚኣብሔር ዝዓዘዞ ይኹን። ብመለኮታዊ እግዚኣብሔር ተኸበቡ፣ ተኸበቡ። ሃሌሉያ፣ ተኸበቡ። ዘፈራርሓኩም ዘበለ ካብ ቅድሜኹም ይሰላልዖ ኣለኹ፣ ይሰላልዖ ኣለኹ። ዲስካሬጅ ዝገብር ዘበለ፣ ተስፋ ዘቑርጽ ዘበለ፣ ዝገዳደረኩም ዘበለ፣ ዘፈራርሓኩም ዘበለ ብሽም የሱስ ይስንጥቆ ኣለኹ። ዝተሰንጠቀ እዩ። ኣያያያያያያ። ሃሌሉያ፣ ሃሌሉያ፣ ሃሌሉያ። ናይ ልዑል ናይ እግዚኣብሔር መንፈስ፣ ናይ ልዑል ናይ እግዚኣብሔር ቅብኣት ኣብ ልዕሌኹም የንጠብጥብ። ሰማያዊ ቅብኣት ኣብ ልዕሌኹም የንጠብጥብ። መለኮታዊ ቅብኣት ኣብ ልዕሌኹም የንጠብጥብ፣ የንጠብጥብ። ማጂን ኣላዶስ ኤልካባንቶ ሳካዲን ኣልከበድያታ ጀመተል ኤልታ። ንእስነትኩም ዘለምልም፣ ዘመንኩም ዘለምልም፣ ኣገልግሎትኩም ዘለምልም ናይ ክብሪ መንፈስ ኤለበርዶን ቲላባያ ጃቶ ሳታያ ካባዳና ሞሮቶያ ኤለበርደሰተያ ቶሰፔድያ። ናይ ልዑል መንፈስ ተቐበሉ እስከ፣ ተቐበሉ፣ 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 ተቐበሉ። ናይ ልዑል መንፈስ፣ ናይ ልዑል መንፈስ፣ ቅብኣት እግዚኣብሔር ኣርዑታት ዝሰብር፣ ሰንሰለት ዝቆርጽ፣ ማእሰርቲ ዝበናጥስ፣ ንእስነትኩም፣ ዘመንኩም፣ ዓመታትኩም ዝቐብእ ሬጀቴቴቴ ሬዲታቶ። ተቐበል፣ ተቐበል፣ ተቐበል። ጸልዩ፣ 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 ጸልዩ። መንፈስ ቅዱስ እናገልገለና እዩ። መንፈስ ቅዱስ እናገልገለና እዩ። ናይ እግዚኣብሔር ናይ ልዑል መንፈስ። ሃሌሉያ። ሓይሊ ተቐቢልኩም ክትወጹ ኢኹም። ሓይሊ ተቐቢልኩም ክትወጹ ኢኹም። ጸጋ ተቐቢልኩም ክትወጹ ኢኹም። ንእስነትኩም እግዚኣብሔር ብዘይቲ ከለምልሞ እዩ። ንሃገር ንትውልዲ ንበረኸት ክገብረኩም እዩ። ካብ ማእኸልኩም ናዝራውያን ክትስኦም፣ ካብ ማእኸልኩም ንኔሽን ዝኾኑ፣ ንሃገር ዝኾኑ፣ ንትውልዲ ዝኾኑ፣ ንጀነሬሽን ዝኾኑ፣ ሃሌሉያ፣ ሰባት ክትስኦም። ክብሪ ንእግዚኣብሔር ይኹን። ሜጃታና ቶራባ ካዳ ሳታ ያካዶ ኤለበርድያ። ህዝብኻ ቅባእ እግዚኣብሔር ኣምላኸይ። ቅብኣዮም እዞም መንእሰያት እዚኣቶም ብስም የሱስ እጽልሉ። ቅብኣዮም እዞም መንእሰያት እዚኣቶም። ቅብኣዮም እዞም መንእሰያት እዚኣቶም። ፋየር፣ ናይ እግዚኣብሔር እሳት፣ ናይ እግዚኣብሔር ሓዊ ኣብ ልዕሊኦም ክነድድ እጽሊ ኣለኹ። መለኮታዊ እሳት ኣብ ልዕሊኦም ክነድድ እጽሊ ኣለኹ። ማጃቴል ኤል ከበድያ ቶሰፔድያ። ዘመኖም እግዚኣብሔር፣ ሃሌሉያ፣ ዘለምልም ናይ እግዚኣብሔር ቅብኣት። ንእስነቶም፣ ዓመታቶም እግዚኣብሔር፣ ሃሌሉያ፣ ዘለምልም ናይ እግዚኣብሔር ቅብኣት ኣብ ልዕሊኦም ይምጻእ። ኣብ ልዕሊኦም ይምጻእ ብስም የሱስ ክርስቶስ። የዕንቶም ይከፈት። ማጃታ ሳታ፣ የዕንቶም ይብራህ። ኣዛኖም ይከፈት። ኣንደበቶም ይቀባእ። ኣብ ልሳኖም ቃልካ ኣቐምጥ እግዚኣብሔር ኣምላኸ። መብራህቲ እግዚኣብሔር ኣብ ልዕሊኦም ይድመቕ እግዚኣብሔር። ጸልማት ዘበለ ይስገርዎ፣ ይስገርዎ፣ ይስገርዎ ብብርሃንካ እግዚኣብሔር ኣምላኽ። ሃሌሉያ፣ ሃሌሉያ። ክቡራት ኣቕሓ ግበሮም። ክቡራት ኣቕሓ ግበሮም። ሃሌሉያ። ክቡራት ኣቕሓ ማጂንታ ታላ ኤለበርዴል ኤልከበድያ ጀመቶስ ንብዙሓት ዓሌታት፣ ሃሌሉያ፣ ንበረኸት ግበሮም እግዚኣብሔር። ንብዙሓት ትውልዲ ንኔሽን ኩሉ ንበረኸት ግበሮም እግዚኣብሔር። ብጥበብ ይመልኡ፣ ብፍልጠት ይመልኡ፣ ብጸጋ ይመልኡ፣ ብሓይሊ ይመልኡ። ኣባዳን ቶሳታ ኣብ ኣፍ ቆልዑን ዝጠቡን ሓይሊ ኣዳለኻ ተባሂሉ ከም ተጻሓፈ፣ ኣብ ኣፎም ሓይሊ ኣዳሉ፣ ኣብ ኣፎም ምስጋና ኣዳሉ እግዚኣብሔር። ይጽሊ ኣለኹ። ማጃታ ሳታ ያካዳ ክብርኻ ይርከቦም፣ ህላውነትካ ይርከቦም፣ መንፈስካ ይርከቦም። እግዚኣብሔር ይዳህሰሱ፣ ኣሉ ክብልሉ ዘይክእሉ ህላዊ ኣምላኽ፣ ዲናይ ክገብርዎ ዘይክእሉ ናይ እግዚኣብሔር ፕረዘንስ፣ ናይ እግዚኣብሔር ክብሪ ይዳህስሶም። እግዚኣብሔር ይዳህስሶም። ዘመኖም ኩሉ እግዚኣብሔር ዝለምለመ ይኹን። ካብ ማእኸሎም እግዚኣብሔር ዓበይቲ ኣገልገልቲ ኣተስእ እግዚኣብሔር ኣምላኽ፣ ኣተስእ እግዚኣብሔር ኣምላኽ። ሃሌሉያ፣ ሃሌሉያ፣ ሃሌሉያ። ጃታ ታካ ዳናማ ሳታ ያካ ጀበተር ኤልከድያ ሳታ ሜደቦ ሶቶ ያታ ካን። ካልእ ሰብ ክትከውን ክትልወጥ ኢኻ ተባሂሉ ከም ተጻሓፈ ኣዳባ ሳታ ታካ። ሃሌሉያ። ካልኦት ሰባት ይኹኑ ይለወጡ። እግዚኣብሔር ኣምላኸ ክብርኻ ይዕዘዘሎም፣ መንፈስካ ድማ እግዚኣብሔር ኣብ ህይወቶም እግዚኣብሔር ይብዛሕ። እዚ ወለዶ እዚ ዝተቐብአ ወለዶ ይኹን ብስም የሱስ። እዚ ወለዶ እዚ ክብርኻ ዝተለማመደ ወለዶ ይኹን፣ ህላውነትካ ዝተለማመደ ይኹን፣ ቅብኣትካ ዘለምለሞ ወለዶ ይኹን ይብለ። ዘመን ጉብዝንኦም፣ ዘመን ንእስነቶም ብዘይቲ ይለምልም እግዚኣብሔር ኣምላኽ። ብቅብኣት ይለምልም፣ ብሓይሊ ይለምልም እግዚኣብሔር ኣምላኽ። ብመንፈስካ ይለምልም ብጎይታ ብየሱስ ስም። እግዚኣብሔር ይመስገን፣ የሱስ ጎይታ እዩ። ክብሪ ንጎይታ ይኹን። ንቁሩብ ደቓይቕ ንጎይታ ከነመስግኖ ኢና። እግዚኣብሔር ይመስገን ስለ ቅዱስ ቃሉ። እግዚኣብሔር ይባረኽ። ሃሌሉያ። ንነፍሲ ዘሐድስ እግዚኣብሔር ይመስገን። ዘለምለም ዝኾነ እግዚኣብሔር ክብሪ ንዕኡ ይኹን። ሃሌሉያ፣ ሃሌሉያ። ጎይታ ነመስግነካ። ሃሌሉያ። ንቁሩብ ደቓይቕ ኣሕዋተይ በቃ ብቓላት ከናፍርና ነመስግኖ። እግዚኣብሔር ይመስገን። ነዚ ክቡር ዝኾነ መንፈሱ እግዚኣብሔር ይባረኽ። ሃሌሉያ። ልዕል ነብሎ ኣለና ጎይታ መንፈስካ። ሃሌሉያ። ክብሪ ንመንፈስካ። ሃሌሉያ። ህይወት ዝህብ እግዚኣብሔር ዘለምልም። ሃሌሉያ። ራባጋላማን ትሮቬጌሪያ ላማቶ። ልዕል ንዓኻ እግዚኣብሔር፣ ክብሪ ንዓኻ ጎይታ፣ ክብሪ ንዓኻ፣ ክብሪ ንመንፈስካ። ብሩህ መንፈስ ቅዱስ ተመስገን። ሃሌሉያ። ምሕዳስ ትገብር እግዚኣብሔር፣ ምልምላም ትገብር እግዚኣብሔር፣ ሓይሊ ትገብር እግዚኣብሔር። ክብሪ ንዓኻ ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ኣብ ህላውነትካ ዓሪፋ ዝማሞቖት ነፍሰይ ኣይኮነላን፣ ኣይኮነላን ዘመድሃይካ ኣይተውዕል ኣይትሓድር። ሃሌሉያ። ኣብ ህላውነትካ ዓሪፋ ዝማሞቖት ነፍሰይ ኣይኮነላን፣ ኣይኮነላን ሰምዐ ደሃይካ ኣይትውዕል ኣይትሓድር ኣይሰምዐት ስምካ መዓዝ ትጽገብ። ሃሌሉያ። መዓዝ ትጽገብ ኮንካ፣ መዓዝ ትጽገብ ኮንካ፣ መዓዝ ትጽገብ፣ መዓዝ ትጽገብ ኣብ ህላውነትካ ዓሪፋ ዝማሞቖት ነፍሰይ ኣይትውዕል ኣይትሓድር ከይሰምዐ ደሃይካ ኣይትውዕል ኣይትሓድር ኣይጸውዐት ስምካ ኣብ ህላውነትካ ዓሪፋ ዝማሞቖት ነፍሰይ ኣይኮነላን፣ ኣይኮነላን ኣይጸውዐት። ሙሻ ፍራዳላ ካትሮቬንያ ማባባ ጋሶ ትሬቬዲያ ሉትሮቬኔዲያኖ። ኢየሱስ መዓስ ትጽገብ ኮይንካ፣ መዓስ ትጽገብ ኮይንካ፣ መዓስ ትጽገብ ኮይንካ፣ መዓስ ትጽገብ፣ መዓስ ትጽገብ። ሃሌሉያ። ክብሪ ንጎይታ ይኹን። ሃሌሉያ። መንፈሱ ይተንክፈና ዶ ኣሕዋተይ? እግዚኣብሔር ይመስገን። እነሆ በዚ ቅንያት እዚ መንፈስ እግዚኣብሔር ኣብ ነፍሲ ወከፍና ይምጻእ። ሃሌሉያ። ህልውና እግዚኣብሔር ይምጻእ። ሃሌሉያ። እዚኣስ ደገ ሰማይ እንብለላ ትኹን ብስም የሱስ ስም። ምትንካፍ ይኹን ብስም የሱስ። እነሆ እግዚኣብሔር ኣምላኽና ንጽሊ ኣለና ጎይታ። ብስም የሱስ ምትንካፍ ግበር እግዚኣብሔር። ምንቕቓሕ ይኹን ብስም የሱስ። እግዚኣብሔር ኣምላኽ ምብርባር ይኹን በኢየሱስ ስም። እነሆ ዝተለማመድናዮ እግዚኣብሔር እሞ ዝጠፍአ ናይ ህልውናኻ ቦታ ጎይታ። እነሆ ብስም የሱስ ክርስቶስ ይምጻእ እግዚኣብሔር ኣምላኽና። ብስም የሱስ ምሕዳስ ይኹን ጎይታ። ብናይ እግዚኣብሔር ህልውና እግዚኣብሔር ኣምላኸይ ምምላስ ምሕዳስ ይኹን ጎይታ። ኣቦ ብስም የሱስ ንጽሊ ኣለና እግዚኣብሔር ኣምላኽና። ቅንያትና ብምሉእ እግዚኣብሔር ብናይ ህልውናኻ ክብሪ እግዚኣብሔር ምትንካፍ ግበር ጎይታ። እነሆ መንእሰያትና እግዚኣብሔር ብናይ ህልውናኻ ምሕዳስ ይኹን ጎይታ። ኣቦ ብስም የሱስ ንጽሊ ኣለና እግዚኣብሔር። ክሳዕ ዝፍለጠና እግዚኣብሔር ሓይሊ ይሰማዓና ጎይታ። እግዚኣብሔር ማሕሰ ከም ዝሰላልዕ፣ እግዚኣብሔር ኣምላኸይ ከም ዝሰላልዖ ጎይታ፣ ከምኡ ንጉዳያትና ዝሰላልዕ ናይ እግዚኣብሔር መንፈስ ይምጻእ ጎይታ። ህልውና እግዚኣብሔር ይምጻእ ጎይታ። ንኹሉ ድኻማት እግዚኣብሔር ኣምላኸይ፣ ንኹሉ እግዚኣብሔር ስንፈት፣ ሓጢኣት፣ ኩሉ እግዚኣብሔር ዝሰላልዕ ናይ እግዚኣብሔር ህልውና በኢየሱስ ስም ይምጻእ ጎይታ። ካቦድ ዝገብር ናይ እግዚኣብሔር መንፈስ ጎይታ። ክብርኻ እግዚኣብሔር ኣምላኽና። ሃሌሉያ፣ ሃሌሉያ፣ ሃሌሉያ። ኣቦ ብስም የሱስ ንጽሊ ኣለና እግዚኣብሔር። እነሆ መንእሰያትና ኩልና ጎይታ ብናይ ክብርኻ እግዚኣብሔር፣ እግዚኣብሔር ዝኸብድ ህይወት ይሃሉ ጎይታ፣ ዝኸብድ ህይወት ይሃሉ ጎይታ። ሃሌሉያ፣ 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 ሃሌሉያ ጎይታ፣ ሃሌሉያ። ኣቦ ስለ መንፈስካ ተመስገን ጎይታ። ስለ መንፈስካ ጎይታ ተመስገን ጎይታ። ልዕል ልዕል ዘብለና መንፈስካ ተመስገን ጎይታ። ኣብ ልዕሊ ኩሉ ዘጥሕሰና መንፈስካ ተመስገን ጎይታ። እግዚኣብሔር ህይወትና ዘለምልማ መንፈስካ ተመስገን ጎይታ። እናጠሓሰ ዘጥሕሰና ክብርኻ ተመስገን ጎይታ። ሃሌሉያ፣ ክብሪ ነምጻልካ ኣለና ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ልዕል ነብለካ ኣለና እግዚኣብሔር። እነሆ እግዚኣብሔር ደጊምና ነመስግነካ ጎይታ። ስለ ዝመጸና ቅዱስ ናይ ቃልካ እግዚኣብሔር፣ ንነፍስና ዘበርትዕ እግዚኣብሔር፣ ብህልውናኻ ድማ እግዚኣብሔር ንህይወትና ዘንጀርብብ ጎይታ። ስለ ቅዱስ ቃልካ ተመስገን ጎይታ። እነሆ እግዚኣብሔር ንህይወትና ዘሐድስ ጎይታ፣ ኣእምሮና ዝኸፍት ጎይታ፣ እነሆ ምስትውዓልና እግዚኣብሔር ዝባርኽ ጎይታ፣ ስለ ቅዱስ ቃልካ ነመስግነካ ኣለና ጎይታ። እነሆ እግዚኣብሔር ስለ ባርያኻ እውን ጎይታ ልዕል ነብለካ ጎይታ። ስለቲ ቅዱስ ቃልካ ሒዝልና ዝመጸ ባርያኻ ጎይታ፣ ኣቦ ንዓኻ ነመስግነካ ኣለና። እግዚኣብሔር ኣምላኸይ ንዑ ድማ ካብዚ ንላዕሊ እግዚኣብሔር ይብዝሓሉ ጎይታ። ንመንእሰያት ንምንቕቓሕ ግበሮ ጎይታ። ንትውልዲ፣ ንሃገር፣ ንብምሉእ እግዚኣብሔር ንለውጢ ይኹን ጎይታ። እነሆ እግዚኣብሔር ንዓና ኣብዚ ንዘለና ኩልና ምእመን ድማ ጎይታ፣ በዚ ቅዱስ ቃል እግዚኣብሔር ኣምላኸይ ኣብ ጸጽባሕ ነፍስና ይተሓደስ ጎይታ። ኣብ ጸጽባሕ ጉልበትና ይተሓደስ ጎይታ። እነሆ እግዚኣብሔር ከም ሽደን ኣንበሳ ምትባዕ ክኸውን ጎይታ። እነሆ ብቅዱስ ቃልካ እግዚኣብሔር ከምኡ ብስም የሱስ ምትባዕ ይኹነልና ጎይታ። ኣቦ ስለ ዘምሰየና ምሸት እውን ነመስግነካ ኣለና ጎይታ። እነሆ ሕጂ እግዚኣብሔር ነናብ ቤትና ንኸይድ ኣለና ጎይታ። በዚ ቅዱስ ቃልካን ቅዱስ መንፈስካን ጎይታ ንነፍሲ ወከፍና ሙሉእ ሳምንትና እግዚኣብሔር ብኡ ክትባርኸልና ንጽሊ ኣለና ጎይታ። እነሆ እግዚኣብሔር ኣምላኽ፣ እነሆ ኣብዚ ቅድሜና ዘሎ ሳምንታት ኩሉ ድማ እግዚኣብሔር ከምዚ ዝበለ መንፈስ እግዚኣብሔር ከተብዝሓልና ይጽሊ ኣለኹ ጎይታ። እግዚኣብሔር ካብዚ ንላዕሊ ንቕድሚት ክንግስግስ ምእንታን፣ ንቕድሚት ክንጥሕስ ምእንታን ጎይታ፣ እነሆ ሳምንታትና ኩሉ እግዚኣብሔር ብመንፈስካ ዝተሓለወ ይኹን ጎይታ። ኣቦ ነመስግነካ ኣለና። ክብሪ ኩሉ ንዓኻ ይኹን። እግዚኣብሔር ይባርኽኩም። ብሰላም ኪዱ። ጎይታ ይባርኽኩም። ኣብ መወዳእታ እቶም እንምዝገብ ኩልና ጽባሕ ቀዳም እንኸይድ ኣይንረስዕ። ኩልና ኢና ንምዝገብ። ክንምዝገብ ከለና ግን ብባስ እንኸይድን ብመኪና ብውልቂ እንኸይድን እንዳሓበርና ንመዝገብ ማለት እዩ። መባእናን ዕሽርናን ድማ ብድሕሪ ተዳልዩልና ኣሎ። እግዚኣብሔር ይመስገን። ከምኡ ድማ እታ መጽሓፍ ምናልባት ካሽ ተዘይብልኩም ብደቢት ብዝኾነ ብማሽን እውን ክትገዝኡ ትኽእሉ ኢኹም ማለት እዩ። ጎይታ ይባርኽኩም። ሰላም ቅነ፣ ተባረኹ።